ምባና በዚሑ፣ ጸጋ እግዚኣብሔር ኣብ ህይወትና ተገሊጹ፣ ናይ እግዚኣብሔር ለውሃትን ርህራሄን ኣንጊህና ሳህሉ እናጸገብና ኣብዚ በጺሕና ኣሎና። በዚ መርበብ ብዩቱብ ድዩ ብፌስቡክ እትከታተሉ ኣሕዋትን ኣሓትን ኣብ ዘለኹሞ ኣብ ቤትኩም ሰላም እግዚኣብሔር ብኢየሱስ ክርስቶስ ሽም ናብ ህይወትኩም፣ ናብ ቤትኩም፣ ናብ ደቅኹም፣ ናብ ትሕዝቶታትኩም ኩሉ በዚ ሰዓት እዚ ብኢየሱስ ክርስቶስ ሽም ኣብ ህይወትኩም ሻሎም ንእውጅ ኣሎና። ሃሌሉያ። እግዚኣብሔር እሙን እዩ። ሎሚ መዓልቲ እውን ሓድሽ ነገር ኣለዎ። ኣብ እግዚኣብሔር ጥራሕ እዩ ሓድሽ ነገር ዘሎ። ኣብ ትሕቲ ጸሓይ ኩሉ ነገር ኣረጊት እዩ። ሓድሽ ዝመስለና ንዓና እዩ፣ ግና ቁሩብ ጽንሕ ምስ በለ ዝኣርግ ነገር እዩ። ናይ እግዚኣብሔር ዘበለ ግን ኩሉ ግዜ ሓድሽ እዩ። ምሕረት እግዚኣብሔር ሓድሽ እዩ። እግዚኣብሔር ንህይወትና ብመንፈሱ ገይሩ ከጽግበና እዩ። ሎሚ መዓልቲ ካብ ዘለናዮ ክንብርትዕን ክንትንስእን ኢና። መንፈስ እግዚኣብሔር ናብ ውሽጠይ ኣተወ፣ በእጋረይ ድማ ደው በልኩ ኢሉ ኣሎ ሕዝቅኤል። ንሕና ድማ ሎሚ መዓልቲ ብኣምልኾ ድዩ፣ ብቓል እግዚኣብሔር ድዩ፣ ብጸሎት ድዩ፣ ብህልውና እግዚኣብሔር ካብ ዘለናዮ በእጋርና ደው ክንብል ኢና። መንፈስና ሎሚ መዓልቲ ክጥዒ እዩ። ብቓል እግዚኣብሔር ክንህነጽ ኢና። ዝዕረ ኣብ ህይወትና ክዕረ እዩ፣ ደው ክብል ዘለዎ ነገራትና ኩሉ ክዕረ እዩ። እግዚኣብሔር እሙን እዩ። ሃሌሉያ። ፈውሲ እንተኾይኑ እግዚኣብሔር ኣእዳዉ ገይሩ ክትንክፈና እዩ። ሃሌሉያ። ምጽንናዕ ዘድልዮ ሓደሽቲ ነፍሳት ዘለዉ እንተኾይኑ እግዚኣብሔር ብመንፈሱ ኣብዚ ሰዓት እዚ በዚ መራኸቢ ብዙሓን ገይሩ ናብ ህይወቶም ክመጽእ እዩ። ሃሌሉያ። ብዙሓት በዚ መዓልቲ እዚ ካብተን መዓልታት እዚአን ፍልይ ዝበለት መዓልቲ ከም ዝኾነት ኣሚንና ክንጽሊ ኢና፣ ከነምልኾ ኢና ንጎይታ። ኣብ ኣምልኾና ኢድ እግዚኣብሔር ክትግለጽ፣ ሃሌሉያ። ዝተኣስሩ ክፍትሑ፣ ተስፋ ዝቖረጹ ተስፋኦም ክሕደስ፣ ሃሌሉያ። ቃሉ ለኣኸ፣ ፈወሶም፣ ካብ ጉድጓዶም ድማ ኣናገፎም ይብል ቃል እግዚኣብሔር። እግዚኣብሔር ቃሉ ይልእኽ፣ መንፈሱ ይልእኽ፣ ኣብ ጉድጓድ ንዘላ ነፍሲ ካብ ዘላቶ ከውጽኣ ይኽእል እዩ። ሃሌሉያ። ምኽንያቱ እግዚኣብሔር ህያው፣ እግዚኣብሔር እሙን፣ እግዚኣብሔር ከኣሊ እዩ። ሃሌሉያ። ከኣልነቱ ቦርደር የብሉን። ሃሌሉያ። ከኣልነቱ ጠጠው ዘብሎ ነገር የልቦን። ብባሕሪ ይሰግር፣ ብልዕሊ ባሕሪ ይሰግር፣ ብኣኽራናት እናዘለለ ጎይታ ተኣምራት ክገብር እዩ ሎሚ መዓልቲ። ሃሌሉያ። መጽሓፍ ቅዱስ እንታይ ይብለና? ንትኣምን ነፍሲ ሎሚ መዓልቲ እሙን እዩ እግዚኣብሔር። ሃሌሉያ። ምናዳ ንእትኣምን ነፍሲ ይብለና። ሃሌሉያ። ዝደልይዎ ብሓቂ ድማ ንዝደልይዎ ይብለና እግዚኣብሔር። ዝደልይዎ ብሓቂ ድማ ዝደልይዎ ይርከበሎም። ዝኹሕኩሕዎ ብሓቂ ድማ ዝኹሕኩሕዎ ይኸፍተሎም እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ብእምነት ኣብ ቅድሚ እግዚኣብሔር ክንቀርብ ኢና፣ ብምስጋና ድማ ኣብ ቅድሚ እግዚኣብሔር ክንቀርብ ኢና። ሃሌሉያ። ኣብ መጽሓፍ ቅዱስና፣ ኣንባቆም ሓደ ግዜ ኣብ መጽሓፍ ቅዱስ ምስ እግዚኣብሔር ብዙሕ ክትዕ ሒዙ ክዘራረብ ከሎ ንሪኦ። ካብ ምዕራፍ 1 ጀሚሩ እሞ ኣብቲ መወዳእታ ግን ንእግዚኣብሔር ምእማን ይሕሸኒ ኢሉ፣ ኦም በለስ ኣይክትዕንብብን፣ ኣታኽልቲ ወይኒ እውን ፍረ ኣይክህብን እዩ፣ ፍረ ኣውሊዕ እውን ክጠልም፣ ግርሁ መግቢ ኣይክህብን እዩ፣ ኣባጊዕ ካብ ደንበ ክጠፍኣ፣ ኣሓ እውን ካብ ደንቤታተን ክሰኣና እየን፣ ኣነ ግና ኢሉ ኣሎ። ሎሚ መዓልቲ ኣነ ግና በሉ፣ ሃሌሉያ። ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ ድማ ዕልል ክብል እየ። ሃሌሉያ። ኣነ ግና ኣየጉረምርምን እየ ንበል። ሃሌሉያ። ኣነ ግና ብእግዚኣብሔር ከኣልነቱ ከመስግን እየ። ሃሌሉያ። ኣነ ግና በቲ ዝሓለፍክዎ ኸማን ህያው ምስክር እየ። ሎሚ መዓልቲ ብህይወት ደው ኢለ ኣለኹ። ደው ምባለይ እኹል እዩ። ሃሌሉያ። ኣየጉረምርምን እየ። ዝሓለፈ ዓመታት ብኸረን ድዩ ብምድረ በዳ ድዩ እግዚኣብሔር ተሸኪምኒ ንበል። ሃሌሉያ። ብምሕረቱ ጸይሩኒ ንበል። ሃሌሉያ። ኣነ ግና እግዚኣብሔር ብኣኽራናት ድዩ ብቁልቁለት ድዩ ብዓቐበት ድዩ እግዚኣብሔር ተሸኪሙ ኣሕሊፍኒ። ሃሌሉያ። ዘይከኣል ዝመስል ክኢለ ብህይወት እንተሃልየ፣ ዘተንፍስ እንተ ደኣ ሃልየ ኮይነ፣ ብህይወት ኣለኹ፣ ምሕረት እግዚኣብሔር ኣብ ህይወተይ ኣሎ ንበል። ሃሌሉያ። ካብ ምጉርምራም ወጺና ሎሚ መዓልቲ ንእግዚኣብሔር እዛ ዓመት እዚኣ ብምስጋና ክንሓልፋ ኢና። ሃሌሉያ። ናይ እግዚኣብሔር ከኣልነት፣ ናይ እግዚኣብሔር፣ ሃሌሉያ፣ ተኣምር ገባርነት እናኣወጅና ክንሓልፍ ኢና። ሃሌሉያ። ኣብቲ ዘይከኣል ነገር ናይ እግዚኣብሔር ምኽኣል ብምዝራብ ሎሚ መዓልቲ እውን ኣብ ቅድሚ እግዚኣብሔር ክንቀርብ ኢና። ሃሌሉያ። ዕበቱ እንዳተረዳእና፣ ጎይትነቱ እናተረዳእና፣ ሃሌሉያ፣ ኣምላኽነቱ እንዳተረዳእና፣ ኣብ ጽላሉ ምዃን ኩሉ ከም ዝኽእል፣ ኩሉ ከም ዝሰግር፣ ሃሌሉያ። ብዙርያና ብዙሕ ነገር ክመጽእ ይኽእል እዩ። ኣባና ግን ኣይበጽሕን እዩ፣ ኣይበጽሕን። ሎሚ መዓልቲ እውን ኣይበጽሕን እዩ። ዝመጽእ ዓመታት እውን ኣይክበጽሕን እዩ። ሃሌሉያ። ሃሌሉያ፣ ሃሌሉያ። ኣብ ጽላልካ ኣለኹ እግዚኣብሔር፣ ኣመስግነካ ኣለኹ ንበሎ። ሃሌሉያ። እባርኸካ ኣለኹ እግዚኣብሔር ጎይታ ሰራዊት ወይ። ሃሌሉያ። ኣነ ግና ብእግዚኣብሔር ኣምላኸይ ባህ ክብል፣ ብኣምላኽ ምድሓነይ ድማ እልል ክብል እየ። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። ኢየሱስ ንባርኸካ ኣለና ጎይታ ጎይቶት። ሃሌሉያ። ሽምካ ንበርኾ ኣሎና። ሃሌሉያ። ሚልክያስ እውን ኣብ ትንቢቱ ከምዚ ዝብል ቃል ተዛሪቡ ኣሎ። ኣንቲ ጸላኢተይ እንተወደቕኩ እኳ ክትንስእ እየ። ኣብ ጸልማት እንተወደቕኩ እውን እግዚኣብሔር ብርሃነይ እዩ። ሃሌሉያ። በኢየሱስ ክርስቶስ ስም እግዚኣብሔር ብርሃንኪ እዩ እብለኪ ኣለኹ ሓፍተይ። እግዚኣብሔር ብርሃንካ እዩ ሓወይ። ሃሌሉያ። እንተወደቕኩ እኳ ክትንስእ እየ በል። ሃሌሉያ። እግዚኣብሔር ከም ዘተንስኣካ እምበር ወዲቕካ ከም ዝተርፍ ኣይትሕሰብ። ሃሌሉያ። እግዚኣብሔር ከም ዘተንስኣኪ እምበር ወዲቕኪ ከም ትተርፊ ኣይትሕሰብ። ሃሌሉያ። ከም ዝበርሃልካ ሕሰብ እምበር ጸልማት ኮይኑ ኣይክተርፍን እዩ በል። ሃሌሉያ። ብርሃነይ እግዚኣብሔር። ሃሌሉያ። እግዚኣብሔር ብርሃነይ እዩ። ሃሌሉያ። እግዚኣብሔር ብርሃነይ እዩ። እግዚኣብሔር ብርሃነይ እዩ። እግዚኣብሔር ብርሃነይ እዩ። እግዚኣብሔር ብርሃነይ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ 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 ኣሜን። ሃሌሉያ። ኦ፣ ኣንቲ ጸላኢተይ እንተወደቅኩ፣ እንተወደቅኩ፣ ብዝጸልመተ ጉዕዞ እኳ እንተተጓዓዝኩ፣ እንተተጓዓዝኩ፣ ነገረይ ኣይምሰልኪ ፍትሒ ዘይወጻሉ፣ ፍትሒ ዘይወጻሉ። ፍለጢ ኣምላኸይ ብርሃን ምዃኑ፣ ዓቢ ምዃኑ፣ ዓቢ፣ ዓቢ ብርሃን ምዃኑ፣ ዓቢ ምዃኑ። ሃሌሉያ። ዳዊት እንታይ ኢሉ? ኣፈይ ብምስጋና እኸፍት። ሃሌሉያ። ኣብ ነገረይ ኩሉ ምስጋና እምበር ካልእ ምጉርምራም ዘይእትወሉ። ኣብ ነገረይ ኩሉ ኣምልኾ እምበር ካልእ ምጉርምራም ዘይወሳስኸሉ። ኣብ ነገረይ ኩሉ ምስጋና እምበር ካልእ ምጉርምራም ዘየእትወሉ። ኣብ ነገረይ ኩሉ ኣምልኾ እምበር ካልእ ምጉርምራም፣ ኣብ ነገረይ፣ ኣብ ነገረይ ኩሉ ምስጋና እምበር ካልእ ምጉርምራም ዘየእትወሉ። ኣብ ነገረይ ኩሉ ኣምልኾ እምበር ካልእ ምጉርምራም፣ ሃሌሉያ። ኣነ ግና፣ ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል፣ ኣነ ግና፣ ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ፣ ዕልልታ ጣቕዒት። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል ክብል እየ። ሃሌሉያ። ኣሃ ኣብ ደንበ እንተዘይሃለዋ፣ ተዘይሃለዋ፣ ኣባጊዕ ኣብ ቤተይ ተተሳኣና፣ እንተተሳኣና፣ ኣታኽልቲ ወይነይ ፍረ እንተዘይሃበ፣ ፍረ እንተዘይሃበ፣ ኦም በለሰይ እውን ተዘይዓምበበ፣ ተዘይዓምበበ፣ ኣሃ ኣብ ቤተይ ተዘይሃለዋ፣ ተዘይሃለዋ፣ ኣባጊዕ ኣብ ቤተይ እንተተሳኣና፣ ተተሳኣና፣ ኣታኽልቲ ወይነይ ፍረ እንተዘይሃበ፣ ፍረ እንተዘይሃበ፣ ኦም በለሰይ እውን ተዘይዓምበበ፣ ብዕልልታ ጣቕዒት። ኣነ ግና፣ ኣነ ግና ብእግዚኣብሔር ኩሉ ግዜ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ክብል እየ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል ክብል እየ። ሃሌሉያ፣ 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 ሃሌሉያ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኦ፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል፣ ዕልልታ። ሃሌሉያ፣ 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 ሃሌሉያ። ኣሜን። ሃሌሉያ፣ ሃሌሉያ። ኣንቲ ጸላኢተይ እንተ ወደኩ፣ እንተ ወደኩ፣ ብዝጸልመተ ጉዕዞ እኳ እንተተጓዓዝኩ፣ ተተጓዓዝኩ፣ ነገረይ ኣይምሰልኪ ፍትሒ ዘይወጻሉ፣ ፍትሒ ዘይወጻሉ። ፍለጢ ኣምላኸይ ዓቢ ምዃኑ፣ ዓቢ ምዃኑ። ኣንቲ ጸላኢተይ እንተ ወደኩ፣ እንተ ወደኩ፣ ኣንቲ ጸላኢተይ እንተ ወደኩ፣ እንተ ወደኩ፣ ምእመተ ጉዕዞ እኳ እንተ ሓለፍኩ፣ እንተ ሓለፍኩ፣ ነገረይ ኣይምሰልኪ ፍትሒ ዘይወጻሉ፣ ፍትሒ ዘይወጻሉ። ፍለጢ፣ ፍለጢ ኣምላኸይ ዓቢ ምዃኑ፣ ጎይታ ምዃኑ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል ክብል እየ። ሃሌሉያ፣ ሃሌሉያ፣ ኣሜን። ሃሌሉያ፣ ሃሌሉያ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ክብል እየ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ሃሌሉያ፣ ሰይ፣ ኣምልኽዎ። ሃሌሉያ፣ ሰይ፣ ንንጉስ ክብሪ። ሃሌሉያ፣ ዕልልታ ጣቒት። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ዓበይቲ ማዕበላት ብልዕለይ ሓለፉ፣ ብልዕለይ ሓለፉ። ካብ ዝውሕጥ ዓሳ እኳ ተዘይወጻእኩ፣ ተዘይወጻእኩ፣ ነብሰይ ተኸቢባ ኣብ ውሽጢ ባሕሪ፣ ኣብ ውሽጢ ባሕሪ ተስፋ እንተዘየለ ኣብ ዮናስ ከምዚ ኢሉ ኣሎ። ሃሌሉያ፣ ሃሌሉያ። ዓበይቲ ማዕበላት ብልዕለይ ሓለፉ፣ ብልዕለይ ሓለፉ። ካብ ዝውሕጥ ዓሳ እኳ እንተዘይወጻእኩ፣ ተዘይወጻእኩ፣ ነብሰይ ተኸቢባ ኣብ ውሽጢ ባሕሪ፣ ኣብ ውሽጢ ባሕሪ ተስፋ እንተዘየለ ኣብ ትሕቲ ምድሪ፣ ኣነ ግና፣ ኣነ ግና። ኣምላኸይ ክሕጎስ ዕልል ክብል እየ። ሃሌሉያ፣ ሃሌሉያ። ኣብ ነገረይ ኩሉ ምስጋና እምበር ካልእ ምጉርምራም ዘየእትወሉ፣ ኣብ ነገረይ ኩሉ ኣምልኾ እምበር ካልእ ምጉርምራም ዘይወሳስኸሉ፣ ኣብ ነገረይ ኩሉ ምስጋና እምበር ካልእ ምጉርምራም ዘየእትወሉ፣ ኣብ ነገረይ ኩሉ ኣምልኾ እምበር ካልእ ምጉርምራም። እስከ ምሳይ በሉ እንደገና። ኣብ ነገረይ ኩሉ ምስጋና እምበር ካልእ ምጉርምራም ዘየእትወሉ፣ ኣብ ነገረይ ኩሉ ኣምልኾ እምበር ካልእ ምጉርምራም፣ ሃሌሉያ፣ ብጣቂት። ሃሌሉያ፣ ሃሌሉያ፣ ሃሌሉያ። ኣንባቆም ድማ ከምዚ ኢሉ፣ ሃሌሉያ። ኣሃ፣ ኣብ ቤተይ ተዘይሃለዋ፣ ተዘይሃለዋ፣ ኣባጊዕ ኣብ ደንበይ ተተሳኣና፣ ተተሳኣና፣ ኣታኽልቲ ወይነይ ፍረ እንተዘይሃበ፣ ፍረ እንተዘይሃበ፣ ኦም በለሰይ እውን ብዕልልታ ጣቕዒት። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል። ሃሌሉያ፣ ሃሌሉያ፣ ሽብሸባ፣ ሃሌሉያ፣ ሽብሸባ፣ ሃሌሉያ፣ ሃሌሉያ። ኣንቲ ጸላኢተይ እንተ ወደቅኩ፣ እንተ ወደቅኩ፣ ብዝጸልመተ ጉዕዞ እኳ እንተተጓዓዝኩ፣ ተተጓዓዝኩ፣ ነገረይ ኣይምሰልኪ ፍትሒ ዘይወጻሉ፣ ፍትሒ ዘይወጻሉ፣ ፍለጢ ኣምላኸይ ብርሃን ምዃኑ፣ ዓቢ ምዃኑ፣ ፍለጢ ኣምላኸይ ጎይታ ምዃኑ፣ ጎይታ ምዃኑ፣ ፍለጢ ንጉሰይ ሓያል ምዃኑ፣ ሓያል ምዃኑ፣ ፍለጢ የሱሰይ ካሊ ምዃኑ፣ ካሊ። ኣነ ግና፣ ኣነ ግና፣ ኣነ ግና ብእግዚኣብሔር ኣምላኸይ ሕጎስ ዕልል ክብል እየ። ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል ክብል እየ። ሃሌሉያ፣ ሃሌሉያ፣ ሃሌሉያ። ኣመስግኖ ንጎይታ። ሃሌሉያ። እግዚኣብሔር ይመስገን። ሃሌሉያ። ሃሌሉያ። ነገረይ ፍትሒ ወፂሉ እዩ። ሃሌሉያ። ዝተዓፅወ ነገረይ ተኸፊቱ እዩ። ሃሌሉያ። መዝገበይ ተኸፊቱ ብእግዚኣብሔር ተጠሚተ። ሃሌሉያ። ሃሌሉያ፣ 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 ሃሌሉያ። ኣምላኽና እሙን እዩ። ኣሜን። ሃሌሉያ፣ ሃሌሉያ። እነጉረምርመሉ ምኽንያት የብልናን። ሃሌሉያ። ምኽንያቱ ፍትሕና ኣብ ቅድሚ እግዚኣብሔር መሰልና ተወዲኡ፣ ስራሕና ኩሉ ተወዲኡ። ሃሌሉያ። ነገርናን መሰልናን ወዲኡ ኣብ ዙፋኑ እዩ ዘሎ ኢየሱስ። ሃሌሉያ። ነገርና ተወዲኡ ክነሱ፣ ንሕና ግና ነገሩ ከም ዘይተወደአ ክንከውን ኣይግብኣናን እዩ። ኢየሱስ ክርስቶስ ንሱ እቲ ዝሞተ፣ እቲ ዝተንስአ ኣምላኽና ኣብ የማን ኣቦ እዩ ዘሎ። ሃሌሉያ። ንኹሉ ፈጺሙ ኣብ የማን ኣቦ ኣሎ። ሃሌሉያ። እቲ ናይ እግዚኣብሔር ሓጎስ ዝኾነ፣ ሃሌሉያ፣ ሓይልና ዝኾነ ኢየሱስ ክርስቶስ። ሃሌሉያ። ኦ፣ ሃሌሉያ። ኣምላኽ ኣሎ ኣብ ዙፋኑ። ግርማን ክብርን ተኸዲኑ ኢየሱስ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ፣ ብቐደሙ ንሱ ሓያል፣ ፍጥረት ኩሉ ሓያል ይበል። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። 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 ካብቲ ዝፈልጦ ንላዕሊ፣ ላዕሊ፣ ንላዕሊና ኣምላኸይ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊኻ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊኻ። ካብቲ ዝግምቶ ንላዕሊ፣ ንላዕሊ፣ ካብቲ ዝፈልጦ ኢየሱስ፣ ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊኻ። ኣየ ክንደይ ተገርም ኣምላኽ ኢኻ። ኣየ ክንደይ ተገርም ኣምላኽ ኢኻ። ሃሌሉያ። ኣየ ክንደይ ተደንቕ ኣምላኽ ኢኻ። ኣየ ክንደይ ተደንቕ ኣምላኽ ኢኻ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ብሓሳባተይ ኣይግምተካን፣ በዛ ኣእምሮይ ኣይበጽሓካን። ምሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ እንተ ሓደርኩ፣ እግዚኣብሔር ዓቢ እዩ በልኩ። እግዚኣብሔር ዓቢ እዩ በልኩ። እግዚኣብሔር ዓቢ እዩ በልኩ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። ኢየሱስ ኣሎ፣ ኢየሱስ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። ብቐደሙ ንሱ ሓያል፣ ፍጥረት ኩሉ ኢየሱስ ይበል። ብቐደሙ ንሱ ሓያል፣ ፍጥረት ኩሉ ኢየሱስ ይበል። ስለ ዘሎኻ፣ ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ካብቲ ዝፈልጦ። ንላዕሊ፣ ንላዕሊ፣ ንላዕሊ ኢኻ የሱስ፣ ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ፣ ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ፣ ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣሜን፣ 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 ኣሜን። ሃሌሉያ። መጽሓፍ ቅዱስ ከምቲ ዝብለካ፣ መንፈስ ቅዱስ ድማ ዝገልጸካ፣ የሱስ ከምኡ ወዲ ኣምላኽ ኢኻ። ዝምግላጽ እዚ ረኺበ ካባኻ። የሱስ ክርስቶስ ጎይታ ኢኻ እብለካ። የሱስ ክርስቶስ ጎይታ ኢኻ እብለካ። የሱስ ክርስቶስ መጽሓፍ ቅዱስ፣ መጽሓፍ ቅዱስ ከምቲ ዝብለካ፣ መንፈስ ቅዱስ ድማ ዝገልጸካ፣ የሱስ ከምኡ ወዲ ኣምላኽ ኢኻ። ዝምግላጽ እዚ ረኺበ ካባኻ። የሱስ ክርስቶስ ጎይታ ኢኻ እብለካ። የሱስ ክርስቶስ ጎይታ ኢኻ እብለካ። የሱስ ክርስቶስ ጎይታ ኢኻ እብለካ። ኣምላኽ ኣሎ ኣብ ዙፋኑ፣ ኣምላኽ ኣሎ ኣብ መቕደሱ፣ ግርማን ክብርን ለቢሱ። ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተኸዲኑ። ሃሌሉያ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸዲኑ። ሃሌሉያ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ ንሱ ብርቱዕ፣ ፍጥረት ኩሉ የሱስ ይበል። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ሰማይ ዙፋንካ፣ ምድሪ መርገጺ እግርኻ፣ ንህላውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ሰማይ፣ ሰማይ ዙፋንካ ኢየሱስ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝፈልጦ ንላዕሊ፣ ንላዕሊ፣ ሃሌሉያ፣ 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 ሃሌሉያ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ኣእዳውኩም ምስናይ ልብኹም ኣልዒልኩም ሃሌሉያ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ። ክንደይ ተገርም ኣምላኽ፣ ተደንቕ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ፣ ተገርም ኣምላኽ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ። ክንደይ ተገርም ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። እንካ ህይወተይ እንካ ክበረሉ ኢኻ። ከምቲ ጥዑም መስዋዕቲ እንካ ህበካ። እንካ ህይወተይ እንካ ክበረሉ ኢኻ። ከምቲ ግሙል መስዋዕቲ ይርህበካ። ሃሌሉያ፣ ሃሌሉያ። እንካ ንስኻ ውሰዶ፣ መስዋዕቲ ውሰድ ጎይታ፣ ኣምልኾ ውሰድ፣ ስግደት ውሰድ። ኣምልኾ፣ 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 ኣምልኾ። ኣእዳውኩም ኣልዒልኩም ኣብ ዘለኹም ባርኽዎ ነዚ ጎይታ ዝልዕል ኣብልዎ። ሃሌሉያ። ዝጾረና ዝተሸከመና ጥራሕ ዘይኮነ ኣምላኽ ስለ ዝኾነ ክምለኽ ይግብኦ እዩ። ጎይታ ስለ ዝኾነ፣ ኣምላኽ ስለ ዝኾነ፣ ሃሌሉያ፣ ጥዑም ዝኾነ መስዋዕቲ፣ ህያውን ጥዑምን መስዋዕቲ፣ ሃሌሉያ። ጳውሎስ ንሮሜ ከም ዝበሎ፣ ሃሌሉያ፣ ኣሕዋተይ፣ ሃሌሉያ፣ ቅዱስን ህያውን ዝኾነ መስዋዕቲ ኣብ ቅድሚ እግዚኣብሔር ኣፍስስሉ፣ ሃሌሉያ። ካብ ውሽጢ መንፈስኩም ዝኾነ ንእግዚኣብሔር ኣምላኽና ቅዱስ ዝኾነ ክብሪ ይኺድ፣ ሃሌሉያ። ኣምልኾ ይዕረግ ናብ ሰማይ፣ ሃሌሉያ። ይደይብ ናብ እግዚኣብሔር፣ ሃሌሉያ። ክብሪ ይግብኦ እዩ ጎይታ እዚ፣ ኣምልኾ ይግብኦ እዩ ጎይታ እዚ፣ ስግደት ይግብኦ እዩ፣ ሃሌሉያ። ኣምላኽ ኢኻ በልዎ፣ ጎይታ ኢኻ ንስኻ፣ ሃሌሉያ። ይግባኣካ እዩ እግዚኣብሔር፣ ሃሌሉያ። ይግባኣካ እዩ ክብሪ፣ ይግባኣካ እዩ ስግደት፣ ይግባኣካ እዩ፣ ሃሌሉያ። ሃሌሉያ። በይንኻ ኩሉ ክትወስድ ዝግባኣካ ኣምላኽ፣ ሃሌሉያ። ሬላ ቦሻታና ማሶጃ። ሃሌሉያ፣ ሃሌሉያ። ይግባኣካ እዩ ጎይታ። ክበር፣ ክበር፣ ክበር። ሃሌሉያ። ስግደት ንዓኻ ይኹን፣ ሃሌሉያ። ኣምልኾ ንዓኻ ይኹን እግዚኣብሔር፣ ሃሌሉያ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም። ሃሌሉያ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ። ሃሌሉያ። ተገርም፣ ተገርም የሱስ፣ ተገርም። ሃሌሉያ። ተገርም። ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ነፍሲ ወከፍኩም እንቋዕ ብሰላም ደሓን መጻኹም። ኣብ ኣባይትኹም ዘለኹም ኩልኹም ቅዱሳን ቤተሰብ ኣምላኽ፣ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ ምስ ነፍሲ ወከፍኩም ይኹን። ነፍሲ ወከፍኩም ናብ ሕብረት ቅዱሳን እንቋዕ ብሰላም ብደሓን መጻኹም። ብፍላይ ድማ ኣብዚ ላይፍ ኣቲኹም ምስቲ ካብ ቤተ ክርስቲያን ዝመሓላለፍ ብሓደ መንፈስ ኮንኩም ግዜኹም ሰዊእኹም ንቓል ኣምላኽ ነምልኾ ልብኹም ኣዳሊኹም ትጽበዩ ኩልኹም ቅዱሳን እግዚኣብሔር ባርኩም። ሳሚ ድማ እግዚኣብሔር ባርካ። ጎይታ ባርካ ብሩኽ። መዝሙርካ ኣዝዩ ዝባርኸና፣ መዝሙርካ ድማ ኣዝዩ ይብዛሕ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ዘለናዮ መዓልታት፣ ዘለናዮ ዝቐነናዮ መዓልታት እግዚኣብሔር ይመስገን ብስራት ክርስቶስ ኢየሱስ እግዚኣብሔር ይባረኽ። ክንሰምዓሉ ዝቐነና መዓልታት እዩ። እግዚኣብሔር ይመስገን። ብፍላይ ከኣ ምስ ምውላድ ክርስቶስ ኢየሱስ ዝተሓሓዝ ማለት እዩ። ስለዚ ናይ ሎማዓንቲ መልእኽተይ እውን እግዚኣብሔር ይመስገን ምስ ዘቐነናዮ እግዚኣብሔር ይባረኽ፣ ንዕኡ ዝምልከት ወይ ከኣ መልእኽቲ ልደት ድብል እዩ። ምስ ልደት ዝተሓሓዝ ሓሳብ እዩ። እግዚኣብሔር ይመስገን። ስለዚ ጎይታ ክረድኣና እዩ በዚ መዓልቲ እዚ። እግዚኣብሔር ይመስገን። እዚ ቃል እዚ ታሪኽ ጥራይ ኣይኮነን፣ ህያው ዝኾነ ቃል እዩ፣ ደስልጥ ቃል እዩ። እግዚኣብሔር ይባረኽ። ነፍሲ ወከፍና ድማ መልእኽቲ ኣለዎ። እግዚኣብሔር ይመስገን። እቲ መልእኽቱ ነቶም ቅድሚ 2000 ዓመት ዝነበሩ ጥራይ ኣይኮነን። ኩሉ ግዜ ህያው እናኾነ እግዚኣብሔር ይመስገን ንህይወትና እውን ዝኸውን መልእኽቲ ኣለዎ ኣብዚ ቃል እዚ። እግዚኣብሔር ይባረኽ። ክብሪ ንጎይታ ይኹን። ከም መጀመርያ ሓሳብና እግዚኣብሔር ይመስገን፣ ትንቢት ኢሳያስ ኩሉና እንፈልጦ ወይ ከዓ ክንደጋግሞ ዝቐነና ቃል ክኸውን ይኽእል እዩ። ትንቢት ኢሳያስ ምዕራፍ 9 ካብ ዘሎ ሓሳብ ክንጅምር ኢና። እግዚኣብሔር ይመስገን። ነቲ ቃል ከነንብብ እሞ ወቢልና ድማ ጸሊና ኣብ ቅድሚ ኣምላኽ ናብ ቃል ኣምላኽ ክንሓልፍ ኢና። ክብሪ ንጎይታ ይኹን። ናይ እግዚኣብሔር ቃል ከምዚ ይብለና። እግዚኣብሔር ይመስገን። ዋላ ካብቲ ቁጥሪ 2 እቲ ሓሳብ ንምትሓዝ ካብ ቁጥሪ 2 ክጅምር እየ። ምዕራፍ 9 ኢሳያስ ካብ ቁጥሪ 2 ማለት እዩ። እቲ ኣብ ጸልማት ዝመላለስ ህዝቢ ዓብዪ ብርሃን ረኣየ። ነቶም ኣብ ምድሪ ድነ ሞት ዝነብሩ ብርሃን ኣብርሃሎም። ነቲ ህዝቢ ኣብዛሕኻዮ፣ ንንጉሶም ንሓጎሶም ከኣ ኣዕቢኻዮ። ከምቲ ሓጎስ ቀውዕን ከምቲ ምርኮ ዝማቐል ክማቐሉ ከለዉ ዝሕጎሱ፣ ከምኡ ኣብ ቅድሚኻ ይሕጎሱ። ነርዕቱ ጾሩን ንበትሪ መንኮቡን ንስላዕ ገፋዒኡን ከም ብመዓልቲ ሚድያም ጌርካ ሰበርካዮ። ሰብ ኣብ ውግእ እተዓጥቆ ዘበለ ኣጽዋርን ብደም እተዓለሰ ክዳንን ዝነድድ ሓዊ ድማ ክበልዖ እዩ። ህፃን ተወሊድልና፣ ወዲ ተዋሂብና እዩ እሞ፣ እቲ ግዝኣት ከኣ ኣብ መንኮብ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ ይብለና ናይ እግዚኣብሔር ቃል። ኩልና ንጸሊ። እግዚኣብሔር ኣቦና፣ ብጎይታ ብኢየሱስ ክርስቶስ ያው ስም ነመስግነካ ኣለና። ስለዛ መዓልቲ እዚኣ እግዚኣብሔር ኣምላኽ ክብሪ ነቲ ዓቢ ስምካ ይኹን። እንሆ በዚ መዓልቲ እዚ እግዚኣብሔር ከምዚ ኢልና ቃልካ ክንሰምዕ፣ ኣብ ቅድሚኻ ድማ እግዚኣብሔር ኣምላኸይ ክንቀርብ፣ ቅዱስ መስዋዕቲ ሒዝና እግዚኣብሔር ኣምላኸይ ኣብቲ ቅዱስ ቦታኻ ክንመላለስ፣ ወኣምላኽ ብመዝሙር ምስጋና ጌርና ኣብ ቅድሚኻ ከነመስግን ዕድል ስለ ዝሃብካና ጎይታ ክብሪ ንበካ ኣለና። ሕጂ ድማ እግዚኣብሔር ኣምላኽ ከምቲ ኣብ ቃልካ ተባሂሉ ተጻሒፉ ዘሎ እግዚኣብሔር ወኣምላኽ ብቓልካ ክትዛረበና እግዚኣብሔር ኣምላኸይ፣ ካብ ቃልካ ተላዕለ ድማ ሰላምና ክበዝሕ እግዚኣብሔር፣ ደቅኸ ካብ እግዚኣብሔር ተማሃር ክኾኑ እዮም፣ ሰላም ደቅኸ ድማ ክበዝሕ እዩ ከም ዝበለ ቃልካ፣ ካባኻ ዝኾነ ሓሳብ ክንቅበል፣ ካባኻ ዝኾነ ቃል ክንቅበል፣ ብኡ ድማ ሰላምና ክበዝሕ እግዚኣብሔር ክትረድኣና፣ ምኽፋት ቃልካ ድማ ክኸውን ኣብ ማእኸልና ጎይታ ንጸሊ ኣለና። ግዜና፣ ሰዓትና፣ የእምሮና፣ ሓሳብና ኩሉ ጎይታ እስኻ ትቆጻጸር። ንኹሎም ቅዱሳን እውን ኣብ በበይቶም ዘለዉ እግዚኣብሔር ኣምላኽ ምስትውዓል ቃልካ ክትከፍተሎም፣ ወኣምላኽ እግዚኣብሔር ኣቦ ብኩሉ ክትረድኦም ክትድግፎም ንጸሊ ኣለና። ኩሉ ክፉእ ዝኾነ መንፈስ ናይ ጸላኢ ምኽርን ኣጀንዳን ከኣ ብጎይታ ብኢየሱስ ክርስቶስ ያው ስም እቲ እተዋህበና ናይ ውልድነት መሰል ንኣስሮ ኣለና። ጎይታ ስለ ምሕረትካን ህልውናኻን ኣብ ማእኸልና ተመስገን። ብጎይታ ብኢየሱስ ክርስቶስ ያው ስም ኣሜን። ክብሪ ንኣምላኽ ይኹን፣ እግዚኣብሔር ይመስገን። ስለዚ ዘለናዮ ዝቐነናዮ መዓልታት እግዚኣብሔር ይመስገን ብምውላድ ጀሚሩ እግዚኣብሔር ይባረኽ፣ ብሞት ከኣ ድሕሪ ሞት ብትንሳኤ ዝድምደም እግዚኣብሔር ይመስገን። ኣፍ ደገ ምድሓን እተኸፍተልና ወይ ከኣ ናይ ኣፍ ደገ ምድሓን እተኸፍተሉ ነገር እዩ። ክብሪ ንጎይታ ይኹን፣ እግዚኣብሔር ይባረኽ። እቲ ምውላድ ጥራይ እኳ እኹል ተዘይኮነ፣ እቲ ምውላድ ግን ኣዝዩ መሰረታዊ ነገር እዩ። ክብሪ ንጎይታ ይኹን። ክርስቶስ ተዘይውለድ፣ እግዚኣብሔር ይመስገን፣ ክርስቶስ ተዘይዓቢ፣ ኣገልግሎትኻ ተዘየገልግል፣ ተዘይመውት፣ ተዘይትንስእ፣ ኣነ ንስኻትኩምን ዕጫና ምንታይ ምዃኑ ፍሉጥ እዩ። እግዚኣብሔር ይመስገን። ነዚ ነተንፍሶ ዘለና ኣየር ወይ ከዓ ነዚ ነስተማቕሮ ዘለና ጎይታ ምስጢር ግን ምውላድ ክርስቶስ እዩ እቲ መጀመርትኡ ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። በዚ መንገዲ እዚ ወይ ከዓ በዚ ሓሳብ እዚ ኣቢሉ እግዚኣብሔር ይመስገን ኣብ ውሽጥኹም ዘሎ ሓሳብ ይወለድ። ክብሪ ንጎይታ ይኹን። ከምቲ ክርስቶስ የሱስ ን9 ወርሒ ዝኣክል ተጼሩ፣ ኣብ ከብዲ ተጼሩ ዝመላለስ ዝነበረ፣ እሞ ሓደ መዓልቲ ድማ ምውላድ ዝኾነ፣ ክብሪ ንጎይታ ይኹን። ክብሪ ንኣምላኽ ይኹን። ራእይ ነፍሲ ወከፍና ዝውለደሉ ዓመት ይኹን እዚ ዓመት እዚ። ቅንኣት ነፍሲ ወከፍና ዝፍጸመሉ፣ ናብ ሓቂ እግዚኣብሔር ይባረኽ ዝግለጸሉ፣ ስጋ ለቢሱ ዝረኣየሉ ዓመት ይኹነልና። ክብሪ ንኣምላኽ ይኹን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ ነፍሲ ወከፍና እግዚኣብሔር ይመስገን ውሉድ ኣምላኽ ኢና። እግዚኣብሔር ይባረኽ። ከም ውሉድ ኣምላኽ ወይሽሩን እቲ ንረድኤትካ ኣብ ሰማያትን ኣብ ደመናታትን እተወጥሕ ኣምላኽ ዝመስልዎ የለን ከም ዝበለ ቃል ኣምላኽ፣ እዚ ኣምላኽ እዚ ድመስሎ ኣምላኽ የብለን። ኣምላኽና ፍሉይ ዝኾነ ኣምላኽ እዩ። በዚ ሓሳብ እዚ ኮይና ክብሪ ንጎይታ ይኹን። ነፍሲ ወከፍኩም ድሒርኩም ትኣትዉ ዘለኹም፣ እዚ ቃል እዚ ኣብ ዝበጽሖ ዘበለ ኩሉ ናይ እግዚኣብሔር ሰላም፣ ናይ እግዚኣብሔር ሓጎስ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ ኣብ ህይወት ነፍሲ ወከፍኩም፣ ኣብ ኣባይትኹም፣ ኣብ ስራሕኹም፣ ኣብ ምሳኹም ኣብ ዝተሓሓዝ ዘበለ ኩሉ ይኹን እብል ኣለኹ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ መልእኽተይ መልእኽቲ ልደት ድበል ኣርእስቲ እዩ። እግዚኣብሔር ይመስገን። ምስ ልደት ዝተሓሓዝ ወይ ከዓ ምስ ዝደለናዮ፣ ምስ ዝደቐናዮ መዓልታት ዝተሓሓዝ ሓሳብ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ከምዚ ዘንበብናዮ ኣብ ምዕራፍ 9 ቁጽሪ 6 ብፍላይ፣ ህፃን ተዋሂብና ወዲ እውን ተወሊድልና፣ ህፃን ተወሊድልና ወዲ እውን ተዋሂብና እዩ እሞ ኢሉ ይቕጽል። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እዚ መዓልታት እዚ እግዚኣብሔር ይባረኽ፣ ኣምላኽ ንዓለም ወዱ ዝሃባ መዓልታት እዩ። ክብሪ ንጎይታ ይኹን። ኣምላኽ ንዓይ ንዓኻትኩምን ወዱ ዝሃበና መዓልታት እዩ። ክብሪ ንጎይታ ይኹን። ናይ ህያብ መዓልታት እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ዝዓበየ ህያብ፣ ዝበለጸ ህያብ፣ ከምቲ ንሓድሕድና ንወሃቦ ህያባት ደይኮነሲ፣ ካብኡ ዝበለጸ ዝዓበየ መወዳድርቲ ዘይብሉ ህያብ ኣምላኽ ንዓለም ዝሃባ መዓልታት እዩ። ክብሪ ንኣምላኽ ይኹን። ስለዚ እንታይ ኢሉ እቲ ቃል? ህፃን ተወሊድልና፣ ወዲ ድማ ተዋሂብና። ክብሪ ንኣምላኽ ይኹን። ንዓይን ንዓኻትኩምን ወዲ ተዋሂብና። እግዚኣብሔር ይመስገን። ኣምላኽ ነቲ ሓደ ወዱ ዝሃበና፣ ኣምላኽ ነቲ ሓደ ወዱ እግዚኣብሔር ይመስገን ናባና ንምድሓንና መታን ክኸውን እግዚኣብሔር ይመስገን ኣብ ድንግል ማርያም ተጠኒሱ ተወልደ። ወዲ ተዋሂብና። ክብሪ ንኣምላኽ ይኹን። ስለዚ እቲ ክርስቶስ ኢየሱስ ተወልደሉ እዋናትን ግዜያትን ክንሪኦ ከለና፣ ወይ ከዓ ኩነታት ህዝቢ እስራኤል ኣብቲ እዋን እቲ፣ ኩነታት እታ ምድሪ ክንሪኦ ከለና ብሓፈሻ ብጣዕሚ ዘገርም ነገር እዩ። ገለ ካብኡ እንድሕሪና ውሕዳት ማለት እዩ። ቀዳማይ ነገር፣ ህዝቢ እስራኤል ንኸባቢ ንኣስታት 400 ዓመት ዝኣክል ድምፂ እግዚኣብሔር ዝበሃል ዘይሰምዕሉ እዋን እዩ ነይሩ። ድምፂ እግዚኣብሔር ዝበሃል ዘይሰምዕሉ እዋን ወይ ከዓ ብሓፂሩ ናይ ጸልማት ግዜ ነይሩ ንእስራኤል። ህዝቢ ኣምላኽ እንዳተባሃልካ፣ ውሉድ ኣምላኽ እንዳተባሃልካ፣ ድምፂ እግዚኣብሔር ደይብሉ ወይ ከዓ ህልውና እግዚኣብሔር ደይብሉ ናብራ ክትነብር ኣዝዩ ከቢድ እዋን እዩ። ከቢድ ነገር እዩ። ስለዚ እቲ እዋን እቲ እንድሕር ርኢና፣ ደቂ እስራኤል ካብ ምርኮ ድሕሪ ምምላሶም ቤት መቕደስ ሰሪሖም፣ ቀጽሪ እውን ሰሪሖም፣ ድሕሪ ተወሰነ ዓመታት ድማ ብሮማውያን ክግዝኡ ከለዉ፣ እግዚኣብሔር ይመስገን፣ ካብ ትንቢት ሚልክያስ ወይ ከዓ ካብ ነቢ ሚልክያስ መወዳእታ ናይ ብሉይ ኪዳን ማለት እዩ፣ ክሳዕ ነቢ ዮሃንስ ወይ ከዓ መጥምቕ ዮሃንስ ዝመጽእ ኣስታት 400 ዓመት ዝኣክል ናይ ጸልማት እዋን ነይሩ። ድምፂ እግዚኣብሔር ዝበሃል ደይብሉ፣ ነቢ ዝበሃል ደይብሉ ነይሩ። እቲ ስርዓታት ግን ይካየድ ዶ ነይሩ? እወ ይካየድ ነይሩ። ስርዓታት ኣብ ቤት ጸሎት ይካየድ ነይሩ። ስርዓታት ኩሉ ይግበር ነይሩ። ግን እግዚኣብሔር ዘይብሉ ስርዓታት እዩ ነይሩ፣ ወይ ከዓ ድምፂ እግዚኣብሔር ዘይብሉ እዋን እዩ ነይሩ። ካልእ ኣብቲ እዋን እቲ እንድሕር ርኢና ድማ ሮማውያን ድማ ንእስራኤላውያን ዝገዝእሉ ዝነበሩ ዘመን እዩ ነይሩ። ካብ ባቢሎን ኣምሊጦም ድሕሪ ተወሰነ ዓመታት ድማ እግዚኣብሔር ይመስገን ብሮማውያን ከዓ ክግዝኡ ከለዉ ከዓ ንርኢ። ደስካሕክሕ ዝኾነ ኣገዛዝኣ ዝውን ኣብ የሩሳሌምን ኣብ ይሁዳ፣ ከባቢ ይሁዳ ማለት እዩ፣ ንጉስ ሄሮድስ ዝበሃል ከዓ ይመርሕ ነይሩ፣ ይገዝእ ነይሩ። ቀናእ ዝኾነ ንጉስ፣ ንጉስ ክውለድ እዩ ምስ ተባህለ ንብዘሎ ህፃናት፣ ብዙሓት ህፃናት ደጥፍአ ንጉስ እዩ። ራእይ ናይ ብዙሓት ህፃናት ዝቐዘፈ ንጉስ እዩ። ብሓፈሻ ክንሪኦ ከለና እስራኤላውያን ኣብ ጸልማት ዝነበሩሉ እዋን እዩ። ስለዚ ጎይታ ነቲ ኣብ ጸልማት ዝነብር ህዝቢ ዓቢ ብርሃን ረኣየ ዝብል ኣሎ ናይ እግዚኣብሔር ቃል። ኣብ ጸልማት እዮም፣ ድምፂ እግዚኣብሔር የለን፣ ሓሳብ እግዚኣብሔር የለን፣ ስርዓታት ግን ፍጸም ደሎ እወ ፍጸም ኣሎ። ነገር ግን ሃገርን ህዝብን ብምሉእ ኣብ ጸልማት እዩ ዘሎ። ነቲ ኣብ ጸልማት ዘሎ ህዝቢ ግና ዘድሕን ሓደ ብርሃን ክርስቶስ ኢየሱስ ክውለድ ከሎ ንርኢ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣብ ዘመን ሙሴ ንዝክሮ ኢና፣ እግዚኣብሔር ይመስገን። ዳርጋ ተመሳሳሊ ሓሳብ እዩ ዘሎ። ኣብ መንጎ ዘፀኣትን ኣብ መንጎ ዘፍጥረትን እንድሕር ኢና፣ ኣብኡ እውን ናይ 400 ዓመት ዝኣክል ከባቢ ኣሎ። ድምፂ እግዚኣብሔር ዝበሃል ዘይብሉ እዋን ነይሩ። ኣብቲ ግዜ እቲ፣ ኣብቲ መወዳእታ እዋን ግን እግዚኣብሔር ይመስገን ሙሴ ዝበሃል ቆልዓ ክውለድ ከሎ ንርኢ። ኣብቲ ግዜ እቲ እውን መንእሰያት ኣወዳት ቆልዑ ማለት እዩ፣ ወዲ ዘበለ ድማ ዝቐዝፍ ንጉስ ከዓ ነይሩ። The same ድማ ኣብዚ ከዓ ወዲ ዘበለ ዝውድእ፣ ወዲ ዘበለ ዝቐዝፍ ንጉስ ክመጽእ ከሎ ንርኢ። ስለዚ ኣብ ነፍሲ ወከፍ ጸልማት ዝኾነሉ ኣብቲ መወዳእታ ናይ ጸልማት ብርሃን እግዚኣብሔር ከብርህ ከሎ ኢና ንርኢ። ክብሪ ንኣምላኽ ይኹን። ኣብ ዘመን ሙሴ፣ ሙሴ ንደቂ እስራኤል ናብታ ብስጋ ክትውረስ ዝግብኣ ሃገር ክመርሖም ከሎ ንርኢ። ክርስቶስ የሱስ ድማ ኣብቲ መወዳእታ ናይ ጸልማት እዋን ድማ ንህዝቢ እስራኤልን ንህዝቢ ዓለምን ብርሃን ሒዙ ክውለድ ከሎ ንርኢ ማለት እዩ። ክብሪ ንኣምላኽ ይኹን። ስለዚ ድሕሪ ነፍሲ ወከፍ ጸልማት ብርሃን እግዚኣብሔር ኣሎ። ድሕሪ ነፍሲ ወከፍ ጸልማት እግዚኣብሔር ይርሕርሕ እሞ ብርሃን ከዓ ይለቀልካ። ክብሪ ንኣምላኽ ይኹን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ ኣብዚ እዋን እዚ ውሑዳት ሰባት ግና መብራህቶም ዘየጥፍኡ፣ ህልውና ምስ ኣምላኽ ዝነበሮም ሰባት ግን ሒደት ሰባት ነይሮም፣ በጻብዕቲ ዝቑጸሩ። ንሳቶም ከዓ በዓል ስምዖን፣ በዓል ሃና ጓል ፋኑኤል፣ በዓል ማርያም፣ በዓል ዮሴፍ፣ ካልኦት ምናልባት ክህልዉ ይኽእሉ ይኾኑ። እዞም ውሑዳት ሰባት እዚኣቶም ግና እግዚኣብሔር ይመስገን ኣብቲ ናይ ጸልማት እዋን ግን መንፈስ እግዚኣብሔር ምስ መንፈስ እግዚኣብሔር ኮኔክት ኮይኖም ይዓዩ ነይሮም። እግዚኣብሔር ይባረኽ። ምጽኣት ናይ ክርስቶስ የሱስ ወይ ከዓ ናይቲ መሲሕ ምምጻእ ይጽበዩ ነይሮም። ክብሪ ንኣምላኽ ይኹን። ሃገር ብምልእታ ህዝቢ ብምሉእ ግን ኣብ ጸልማት እዩ ዝነብር ነይሩ። ስለዚ ኣብዚ እዋን እዚ፣ ኣብዚ ኩነታት እዚ፣ ኣብቲ ናይ ጸልማት ኩነታት መሲሕ ተወሊዱ ንእስራኤል ዘድሕን፣ ንህዝቢ ዓለም ዘድሕን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ካህን ዘካርያስ እውን ምስ ቤቱ ንኣምላኽ ዝጸባበ ጻድቕ ሰብ ከም ዝነበረ እውን ቃል ኣምላኽ ይነግረና። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ስለዚ እዞም ውሑዳት ሰባት ንመሲሕ ዝጽበዩ ነይሮም። እዞም ውሑዳት ሰባት ዘመኖም ኣለልዮም። እዞም ውሑዳት ሰባት ኣምላኽ ንእስራኤልን ንህዝቢ ዓለምን ዘድሕን ሰብ መጽእ ከም ዘሎ ፈሊጦም ኣብቲ ናይ ጸልማት እዋን ግን መብራህቶም ኣይጠፍአን። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ዘመንና ኸነለሊ እግዚኣብሔር ይባረኽ። እዋንና ኸነለሊ፣ ግዜና ኸነለሊ ፍቓድ እግዚኣብሔር እዩ። ኣብ ግዜና ድማ እቲ ክንገብሮ ዝግባኣና ድማ ክንገብር እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብ ከምዚ ኩነታት እዩ እምበኣር ክርስቶስ ኢየሱስ ተወሊዱ። ብርሃን ሒዙ ነታ ጸልማት ዝነበረት እስራኤል፣ ነቲ ጸልማት ዝነበረ ዓለም ብርሃን ኮይኑ መጺኡ። እቲ ነፍሲ ወከፍ ሰብ ዘብርህ ብርሃን ናብ ዓለም ይመጽእ ነበረ ይብለና ቀዳማይ ዮሃንስ፣ ቀዳማይ ምዕራፍ ወንጌል ዮሃንስ። እግዚኣብሔር ይመስገን። እቲ ነፍሲ ወከፍ ሰብ ዘብርህ፣ ነፍሲ ወከፍ ሰብ ብርሃን ዝህብ፣ ነፍሲ ወከፍ ሰብ ተስፍኡ ዘሐድስ፣ ነፍሲ ወከፍ ሰብ ካብ ጸልማት ናብ ዘገርም ብርሃን ዘእቲ ክርስቶስ የሱስ ግን እመጽእ ነይሩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣብ ከምዚ ኩነታት እዩ ክርስቶስ ኢየሱስ ተወሊዱ። የሱስ ክርስቶስ ጎይታ እዩ። የሕዋተይ፣ ራእይኹም ይወለድ። እዚ ዓመት እዚ ራእይና ዝውለደሉ ዓመት እዩ። ክብሪ ንኣምላኽ ይኹን። ራእይና ተጠኒሱ ጥራይ ኣይክነብርን እዩ። ክብሪ ንኣምላኽ ይኹን። ኣምላኽና ዝዛረብ ኣምላኽ፣ ህያው ዝኾነ ኣምላኽ እዩ። ዛስዋይና ኣምላኽ ኣብርሃም፣ ኣምላኽ ኢሳቅ፣ ያዕቆብ እንብሎ፣ ኣምላኽና ኣምላኽ ህያዋን ጥራይ ድማ ኣይኮነን፣ ኣምላኽ ምዉታትን እዩ እውን። ንምዉታት ድማ ህያዋን ክገብር ዝኽእል ኣምላኽ እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሉቃስ ምዕራፍ 2 ኣብዚ ዘሎ ሓሳብ ኢና ክንርኢ። እግዚኣብሔር ይመስገን። ሉቃስ ምዕራፍ 2 ካብ ቁጽሪ 8 ዘሎ ሓሳብ፣ እቲ ሓሳብ ንምትሕሓዝ ከንብቦ እየ። ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከኣ ኣብ ጥቕኦም ደው በለ። ክብሪ እግዚኣብሔር ኣብ ዙርያኦም ኣብርሀ፣ ብዙሕ ፍርሃት ከኣ ፈርሁ። እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዒ ማል ብዓለባ እተጠቕለለ ህጻን ደቂሱ ክትረኽቡ ኢኹም" በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ "ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎቶም ስምረት ኣምላኽ ዘለዎም ሰባት" እናበሉ ንኣምላኽ ኣመስገንዎ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። እግዚኣብሔር ይባረኽ። ኣብቲ ናይ ጸልማት እዋን፣ ኣብቲ ናይ ጸልማት ግዜ እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣምላኽ ግን ነቶም ንኣምላኽ ዝጽበዩ፣ ነቲ እዋኖም ግዜኦም ዘለልዩ ሰባት ግን ይርከበሎም እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ብስራት መጺኡ፣ ካብ ኣርያም እተላእኹ መላእኽቲ ኣምላኽ መጺኦም። ንእግረ መንገድና መላእኽቲ፣ ኣገልግሎት ናይ መላእኽቲ፣ ገሊኣቶም ብስራት ደበስሩ መላእኽቲ ከም ዘለዉ እዩ ናይ እግዚኣብሔር ቃል ዝነግረና ዘሎ ኣብዚ። እግዚኣብሔር ይመስገን። ስለዚ እዞም መላእኽቲ እዚኣቶም ከኣ ናብቶም ጓሶት እዮም መጺኦም። እግዚኣብሔር ይመስገን። ከምዚ ድማ ኢሎም፣ እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ።" መድሓኒ፣ እግዚኣብሔር ይመስገን፣ ንሱ ኸኣ ክርስቶስ ጎይታ እዩ። እግዚኣብሔር ይባረኽ። ንኹሉ ህዝቢ ዝኸውን ዓብዪ ሓጎስ ከኣ እበስረኩም ኣለኹ። ኣብዘን ሰለስተ ሓሳብ እዚኣተን ክንርኢ ኢና። እግዚኣብሔር ይመስገን። ክርስቶስ ኢየሱስ እቲ መድሕን እዩ። ክርስቶስ ኢየሱስ ክገልጽዎ ከለዉ እቲ መላእኽቲ ነቶም ጓሶት እንታይ ንሱ? ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ። እግዚኣብሔር ይመስገን። መድሓኒ ተወሊዱ። እግዚኣብሔር ይባረኽ። ንዓይ ንዓኻትኩም ዘድሕን መድሓኒ ተወሊዱ። መድሕኒ ዓለም መጺኡ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሽዋ መሽያኽ መጺኡ። ክብሪ ንኣምላኽ ይኹን። እቲ ንተስፋ እስራኤል ክፍጽም ዘለዎ ነቢ መጺኡ። እግዚኣብሔር ይባረኽ። ክብሪ ንጎይታ ይኹን። ስለዚ እዚ መድሓኒ እዚ ኣብ ወንጌል ማቴዎስ ምዕራፍ 1:21 ክንሪኦ ከለና፣ እግዚኣብሔር ይባረኽ፣ ንሱ ድማ ንህዝቡ ካብ ሓጢኣቶም እንታይ ክገብሮም እዩ? ከድሕኖም እዩ። እግዚኣብሔር ይባረኽ። እዚ መድሓኒ እዚ ካብ ሓጢኣትካ ዘድሕን መድሓኒ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ዓለምና ትጽበዮ ዘላ ኣብዚ እዋን እዚ ናይ ኮሮና ቫይረስ መድሃኒት እዩ፣ ኣይኮነን ድዩ? እግዚኣብሔር ይመስገን። ግርም እንኳዕ ተረኽበ፣ ተተረኺቡ ጽቡቕ እዩ። እግዚኣብሔር ይባረኽ። እዚ መድሓኒ እዚ ግን ልዕሊ እዚ መድሃኒት እዚ እዩ። ክብሪ ንጎይታ ይኹን። እዚ ፈውሲ እዚ ግን ልዕሊ እዚ ሕማም እዚ እዩ። እግዚኣብሔር ይባረኽ። ክብሪ ንጎይታ ይኹን። ስለዚ ኣብ ዓዲ ዳዊት እንታይ ተወሊድኩም ኣሎ? መድሓኒ ተወሊዱ። ክብሪ ንኣምላኽ ይኹን። ንዓይ ዘድሕን፣ ንዓኻ ዘድሕን፣ ንህዝቢ እስራኤል ዘድሕን፣ ንህዝቢ ዓለም ዘድሕን። ክብሪ ንኣምላኽ ይኹን። ሌላን ጉሌላን ዘይገብር፣ ወድን ጓልን ባርያን ጭዋን ዘይፈሊ መድሓኒ፣ ንኹሉ ሰብ ዝኸውን ምድሓን ዘለዎ። ዋው! ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብ ዘመን እስራኤል እንድሕር ርኢና እኮ ነቢያት ክግለጹ ከለዉ እኮ ድሩትነት ነይርዎም። ድሩትነት ናይ ኣገልግሎት ነይርዎም፣ ድሩትነት ናይ ፍልጠት ነይርዎም፣ ድሩትነት ናይ ዓቕሚ ነይርዎም፣ ብዙሕ ነገር ድሩትነት ነይርዎም። ካልእ እውን ኣይሁዳዊ ባህልን ልምድን እውን ነይርዎም። እዚ መድሓኒ እዚ ግን እግዚኣብሔር ይባረኽ፣ ንኹሉ ሰብ ዝኸውን ምድሓን ዘለዎ መድሓኒ፣ ንኹሉ ሰብ ከናግፍ ዝኽእል፣ ንኹሉ ሰብ ከድሕን ዝኽእል፣ ንኹሉ ሰብ ከውፅእ ዝኽእል፣ ንኹሉ ሰብ ብርሃኑ ክሰድድ ዝኽእል፣ ከብርህ ዝኽእል መድሓኒ ተወሊድልኩም። ክብሪ ንኣምላኽ ይኹን። ስለዚ መድሓኒ እዚ ስም እግዚኣብሔር ዝተባረኸ ይኹን። መድሓኒ፣ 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 ካብ ሓደጋ ዘድሕን፣ ካብ ሞት ዘድሕን፣ ካብ ጥፋእ ዘድሕን፣ ካብ ሞት ዘድሕን፣ ካብ ሕማም ዘድሕን፣ ካብ መርገም ዘድሕን፣ ካብ ሕጊ ዘድሕን፣ ካብ ዲያብሎስ ዘድሕን መድሓኒ ተወሊድልኩም ስለ ዘሎ ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ዓቢ ዝኾነ ሓጎስ እዩ፣ ዓቢ ዝኾነ ሴሌብሬሽን፣ ዓቢ ዝኾነ ብስራት እዩ እዚ ብስራት እዚ። እዞም መላእኽቲ እዚኣቶም ዓቢ ዝኾነ ብስራት ሒዞም እዮም ዝመጹ ዘለዉ፣ ወይ ከኣ እዚ መልኣኽ እዚ ዓቢ ዝኾነ ብስራት እዩ ዘመልክት ዘሎ። ክብሪ ንኣምላኽ ይኹን፣ ዘበስር ዘሎ። እግዚኣብሔር ይባረኽ። ስለዚ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ፣ ኣብ ዓዲ ዳዊት ዝበሃል ኣብ ቤተልሔም መድሓኒ ዝበሃል ተወሊዱ። ክብሪ ንኣምላኽ ይኹን። እዚ መድሓኒ እዚ ድማ እግዚኣብሔር ይመስገን፣ ክብሪ ንኣምላኽ ይኹን፣ ካብ ሓጢኣት ዘድሕን፣ ሰብ ከድሕነካ ዘይክእል፣ ማንም ዝኾነ ይኹን ነገር ከድሕነካ ዘይክእል፣ እቲ ብኣዳም እተጣሕሰ ወይ ከዓ እቲ ብኣዳም ሰይጣን ዕድል ረኺብሉ ዝነበረ እንታይ ዝገብር? ምርኮ ዝመልስ መድሓኒ። ክብሪ ንኣምላኽ ይኹን። ኣዳም ዘለኣለማዊ ሞት ሞይቱ፣ ስጋዊ ሞት ሞይቱ፣ መንፈሳዊ ሞት ከዓ ሞይቱ። እግዚኣብሔር ይመስገን። ስለዚ ካብዚ ሞት እዚ፣ ካብቲ ኣዳም ዝሞቶ ሞት ተኸገብር ዝኽእል፣ ከድሕን ዝኽእል መድሓኒ መጺኡ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ወዲ ክትወልድ እያ፣ ንሱ ኸዓ ንህዝቡ ካብ ሓጢኣቶም ከድሕኖም እዩ ኢልዎ። እግዚኣብሔር ይመስገን። ወንጌል ማቴዎስ ምዕራፍ 1:21፣ ወዲ ክትወልድ እያ፣ ንሱ ድማ ንህዝቡ ካብ ምንታይ ከድሕኖም እዩ? ካብ ሓጢኣቶም ከድሕኖም እዩ። እግዚኣብሔር ይመስገን። ካብ ሓጢኣት ዘድሕን መድሓኒ መጺኡ ናብ ዓለም። እግዚኣብሔር ይባረኽ። ክብሪ ንኣምላኽ ይኹን። ቆሎሴ 2:14 እንድሕር ርኢና ድማ ካብ ሕጊ ዘድሕን፣ ሕጊ ንሓደ እኳ ናብ ፍጻሜ ከብጽሕ ከም ዘይክእል እግዚኣብሔር ይመስገን። ክርስቶስ የሱስ ግን እግዚኣብሔር ይባረኽ ናይ ሕጊ መደምደምታ መፈጸምታ ኮይኑ መጺኡ። ቆሎሴ 2:14። ካብ ዲያብሎስ ዘድሕን ዕብራውያን ምዕራፍ 2 ካብ 14 ክሳብ 16 ንኹሉ ካብ ማእሰርቲ ዘናግፍ፣ ካብ ማእሰርቲ ዘናግፍ፣ ካብ ማእሰርቲ ዝፍውስ እግዚኣብሔር ይመስገን። ሮሜ 5:21 እውን ካብ ሓጢኣት፣ ካብ ሞት፣ ናይ ሓጢኣት ሞት ዘድሕን፣ ከምቲ ሓጢኣት ሞት ዝገዝአ ጸጋውን ከምኡ ብየሱስ ክርስቶስ ጎይታና ጽድቂ ንዘለኣለም ህይወት ክገዝእ እዩ። ከምቲ ሓጢኣት ብሞት ዝገዝአ ብጸጋ ኣምላኽ ድማ ክርስቶስ የሱስ ኣብ ህይወት ክገብር እዩ፣ ክገዝእ እዩ። ክብሪ ንኣምላኽ ይኹን። ካብ ሞት፣ ካብ ሓጢኣት ዘድሕን መድሓኒ እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ብዓቢኡ እዚ መድሓኒ እዚ እግዚኣብሔር ይመስገን ኣብቲ ምድሓንሲ ዓቢ ፓኬጅ ሒዙ ዝመጸ ምድሓን እዩ። እግዚኣብሔር ይመስገን። ሓንቲ ምድሓን ካብ ሓጢኣት ጥራይ ሒዙ ኣይመጸን። ካብ ሕጊ የድሕነካ፣ ካብ ሞት የድሕነካ፣ ካብ ሓጢኣት የድሕነካ። እግዚኣብሔር ይመስገን። ካብ ዲያብሎስ የድሕነካ፣ ካብቲ ንሰብ መጻወድያ ዝኾነ ዘበለ ኩሉ፣ ካብ ኣምላኽ ዝፈልጥ ዝነበረ ዘድሕን መድሓኒ መጺኡ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። በዚ ኣምላኽ እዚ ክንሕጎስ ባህ ክብለና ይግባኣና እዩ። ብኣምላኽ ምድሓንና ክንሕጎስ ባህ ክብለና እግዚኣብሔር ይመስገን። በቲ መድሓኒና፣ በቲ ሰብ ከድሕነና ዘይከኣለ ንሱ በይኑ ጥራይ ኣድሒንና። ክብሪ ንጎይታ ይኹን። ስለዚ መዓልታት ልደት ክንዝክር ከለና እምበኣር ብዛዕባ ምድሓንና ንኣምላኽ ከነመስግኖ ክንክእል ኣለና። ልዕሊ ብልዕን መስተን እግዚኣብሔር ይመስገን መንፈሳዊ ምዝካር ክንዝክር ክንክእል ኣለና። እግዚኣብሔር ይባረኽ። እቲ ምእካብን እቲ ብልዒ መስተን እኳ ጽቡቕ ነገር እንተኾነ፣ ነገር ግን ማእኸሉ ክርስቶስ ክኸውን ክኽእል ኣለዎ። እግዚኣብሔር ይመስገን። ክብሪ ንጎይታ ይኹን። እቲ ካልእ ድማ እንታይ ኢልዎም? ሎሚ መድሓኒ ኣብ ዓዲ ዳዊት ተወሊድኩም ስለ ዘሎ፣ ንሱ ኸኣ እግዚኣብሔር ይመስገን ክርስቶስ ጎይታ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ንሱ ኸኣ መን እዩ? ክርስቶስ ጎይታ እዩ። ክብሪ ንኣምላኽ ይኹን። የሽዋ ሁ መሺሕ፣ እቲ ከድሕን ዝኽእል፣ እቲ ቅብኣት ዘለዎ እግዚኣብሔር ይመስገን። እታ የሱስ ጥራይ እኽልቲ ኣይኮነትን። ብዙሓት የሱስ ኣብ ዘመን እዚ ነይሮም እዮም። የሱስ ማለት መድሓኒ ማለት እዩ፣ ወይ ከዓ ከም በዓል ጀሽዋ ማለት እዩ። ነገር ግን እግዚኣብሔር ይመስገን እታ እስራኤላውያን ዝጽበይዋ እቲ መሺሕ ዝበሃል ግን ቅብኣት እግዚኣብሔር ዘለዎ ቅቡእ ማለት እዩ። ኣኖይንትድ እቲ ክርስቶስ፣ ክርስቶስ እቲ ጎይታ እዩ ኢልዎም። እግዚኣብሔር ይመስገን። ክብሪ ንኣምላኽ ይኹን። ቅብኣት ዘለዎ፣ ካብ እግዚኣብሔር ዝተቐብአ ቅብኣት እግዚኣብሔር ዘለዎ፣ ኣብ ቅድሚኡ ማንም ደው ክብል ዘይክእል ቅብኣት፣ ማንም ኣብ ቅድሚኡ ደው ክብል ዝኽእል ሓይሊ ዘይብሉ ቅብኣት ዘለዎ ኣምላኽ እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። እንታይ እዚ ጽድቂ ፈተኻ ዓመጻ ጸላእኻ፣ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀባእካ እንዲ ዝብለና ዕብራውያን ምዕራፍ 1። ሓለፋ ኩሉ ቅቡእ ክርስቶስ የሱስ እዩ። ልዕሊ ክርስቶስ ተቐብአ ሰብ የለን። ልዕሊ ክርስቶስ፣ ልዕሊ እቲ ናይ ክርስቶስ ኢየሱስ ቅብኣት ኣብዚ ገጽ ምድሪ ንሰብ ክወሃብ ኣይክእልን እዩ። ክርስቶስ እቲ ኣኖይንትድ ወይ ከዓ ክርስቶስ እቲ ምንጪ ኩሉ ቅብኣት። ክብርን ኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ መን ክርስቶስ እዩ? እስከ ድገመልና መታን ከይብልዎ እቶም ጓሶት ነቲ መልኣኽሲ ንሱ መን እዩ? እቲ ቅቡእ፣ እቲ ትጽበይዎ ዘለኹም፣ እቲ የሽዋ መሽያኽ፣ እቲ ቅቡእ፣ እቲ ተስፋ እስራኤል ዝኾነ እሱ እቲ ክርስቶስ ኢልዎም። እግዚኣብሔር ይመስገን። ክብርን ኣምላኽ ይኹን። ቅቡእና መጺኡ፣ እግዚኣብሔር ይባረኽ። ኣርዑትና ዝሰበረ፣ ጸልማትና ዝቐንጠጠ፣ የዒንትና ዝኸፈተ ኣምላኽ ክብርን ኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ንሱ ክርስቶስ ጎይታ እዩ። ስለዚ ኢና ኢየሱስ ክርስቶስ ጎይታ እዩ እንብል። ክብርን ኣምላኽ ይኹን። እዚ ልምዲ ክኸውን ኣይግብኦን እዩ። ክርስቶስ ጎይታ እዩ። ኣብ ምንታይ ጎይታ? ኣብ ልዕሊ ኩሉ ጎይታ፣ ኣብ ልዕሊ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ፣ ኣብ ልዕሊ ስም ዘበለ ኩሉ ኢየሱስ ክርስቶስ ልዑል እዩ። ክብርን ኣምላኽ ይኹን። ልዑልነቱ እዩ ዝገልጽ። ክብርን ጎይታ ይኹን። እግዚኣብሔር ይመስገን። ንሱ መን እዩ? ክርስቶስ ጎይታ እዩ። ሃሌሉያ። ፊልጲ ምዕራፍ 2 ንጎይትነት የሱስ ከምዚ ገይሩ ገሊጽዎ ኣሎ። እግዚኣብሔር ይመስገን። ፊልጲ ምዕራፍ 2 ከምዚ ይብለና ናይ እግዚኣብሔር ቃል። ፊልጲ ምዕራፍ 2 ካብ ቁጥሪ 9 ክሳብ 11 ዘሎ ሓሳብ ከንብብ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ብርኪ ዘበለ ብስም የሱስ እንታይ ክገብር? ምእንቲ ክንብርከኽ፣ መታን ትሕት ክብል፣ ንሱ ልዕል ክብል፣ ብርኪ ዘበለ ግና ትሕት ክብል። ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን፣ የሱስ ክርስቶስ ጎይታ ምዃኑ ክእመን። ክብርን ኣምላኽ ይኹን። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም ዝሃቦ። ክብርን ኣምላኽ ይኹን። ልዕሊ እዚ ክርስቶስ ኢየሱስ ስም የለን። እግዚኣብሔር ይባረኽ። ካብ ስም ዘበለ ልዕል ዝበለ፣ ካብ ልዕሊ ኩሉ ብርኪ ዘበለ ኩሉ ዝግዝኦ፣ ስም ዘበለ ትሕቲኡ ዝኾነ። ብዙሓት ነቢያት እኳ ነይሮም እዮም። ብዙሓት ሰባት እኮ ተወሊዶም እዮም። ብዙሓት ህፃውንቲ እኮ ኣብቲ ግዜ እቲ ተወሊዶም እዮም። እግዚኣብሔር ይመስገን። ሃንደበት ግን እግዚኣብሔር ይባረኽ፣ ልዕሊ ማንም ዝኾነ ህፃን፣ ስም ዘበለ ኩሉ ዝግዝኣሉ፣ ስም ዘበለ ኩሉ ዝንብርከኸሉ፣ ስም ዘበለ ኩሉ ዝግዝኣሉ ስም ዘለዎ ህፃን ግን ተወሊዱ ኣብታ ግዜ እቲኣ። ሳርፕራይዝ እያ። ክብርን ኣምላኽ ይኹን። እግዚኣብሔር ይባረኽ። ስለዚ ንሱ ኸኣ እግዚኣብሔር ይመስገን መን እዩ? ክርስቶስ ኢየሱስ እዩ። እግዚኣብሔር ይባረኽ። ልዕሊ ኩሉ ልዕል ዝበለ፣ ካብ ኩሉ ስም ከኣ ልዕል ዝበለ ስም ዘለዎ፣ ልዕሊ ኩሉ እንታይ ዝኾነ? ልዕል ዝበለ። ክርስቶስ ኢየሱስ ልዕሊ ኩሉ ልዕል ዝበለ እዩ። እግዚኣብሔር ይመስገን። ልዕሊ ማንም እዩ። እግዚኣብሔር ይባረኽ። ክብርን ኣምላኽ ይኹን። የሱስ ጎይታ እዩ። ስለዚ ኢና ኣብ መከራና፣ ስለዚ ኢና ኣብ ሓጎስና፣ ስለዚ ኢና ኣብ ሽግርና ኾነ ኣብ ኩሉ ኩነታት የሱስ ክርስቶስ ጎይታ እዩ እንብል። ስም ክርስቶስ ኢየሱስ እንእውጅ፣ ስም የሱስ ክርስቶስ እነግንን፣ ስም የሱስ ክርስቶስ እንጽውዕ። እግዚኣብሔር ይባረኽ። የሱስ ጎይታ እዩ። ሕጂ እውን ክብርን ኣምላኽ ይኹን። ኣብ ዘለኻዮ የሱስ ጎይታ እዩ። ኣብ ዘለኻዮ ኩነታት የሱስ ጎይታ እዩ። ኣብ ዘለናዮ ኩነታት የሱስ ክርስቶስ ንሱ ጎይታ እዩ፣ ኣይተለወጠን። ስም ዘበለ ዝግዝኦ፣ እግዚኣብሔር ይመስገን። ብርኪ ዘበለ ትሕት ዝብል ኣብ ቅድሚኡ። እዚ ስም እዚ ፍሉይ ዝኾነ ስም እዩ። እግዚኣብሔር ይመስገን። እግዚኣብሔር ይባረኽ። ብጣዕሚ ዝገርም ነገር እዩ። ስለዚ ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም እውን ልዕል ዝበለ ስም ሃቦ ይብለና። እግዚኣብሔር ይባረኽ። እዚ ኣምላኽ እዚ ኣምላኽና እዩ። እዚ ጎይታ እዚ ጎይታና እዩ። እዚ ክርስቶስ እዚ ክርስቶስና እዩ። እዚ ቅቡእ እዚ ቅቡእና እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስም ዘበለ ዝግዝኦ፣ ብርኪ ዘበለ ኣብ ትሕቲኡ ትሕት ድብል፣ ኩሉ ኣብ ትሕቲኡ ዝግዝኣሉ ስም ዘለዎ ኣምላኽ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን፣ መድሓኒ ኣብ ዓዲ ዳዊት ተወሊድልኩም፣ ንሱ ድማ ክርስቶስ ኢየሱስ እዩ። ክርስቶስ እቲ ጎይታ እዩ። እግዚኣብሔር ይባረኽ። ህፃን፣ ኖርማል ህፃን ጥራይ፣ መድሓኒ ጥራይ ኣይኮነን፣ ኮላይ ከዓ ጎይታ እዩ። ኮላይ ከዓ ዘድሕን እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። እግዚኣብሔር ይባረኽ። ኣብ ግብረ ሐዋርያት እውን ከም ዝብል ስም ኣሎ፣ ከም ዝብል ቃል ኣሎ። እግዚኣብሔር ይመስገን። ግብረ ሐዋርያት ምዕራፍ 2፣ ግብረ ሐዋርያት ምዕራፍ 2፣ ጴጥሮስ ዝተዛረቦ ዝገለጾ ሓሳብ እዩ። እግዚኣብሔር ይመስገን። ኣብ ምዕራፍ 2፣ ግብረ ሐዋርያት ምዕራፍ 2:36 ኣብታ መወዳእታ ሓሳብ ዳርጋ ናይ ጴጥሮስ ከምዚ ኢሉ፣ እምበኣርሲ ኣምላኽ ነዚ ንስኻትኩም ዝሰቐልክምዎ ኢየሱስ ንሱ ንዕኡ ጎይታን ክርስቶስን ከም ዝገበሮ ብዘላ እስራኤል ብርግጽ ትፍለጥ። እምበኣርሲ ኣምላኽ ነዚ ንስኻትኩም ዝሰቐልክምዎ ኢየሱስ፣ ኣምላኽ ነዚ ንስኻትኩም ዝሰቐልክምዎ ኢየሱስ፣ እግዚኣብሔር ይመስገን፣ ንዕኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል እንታይ ትግበር? ትፍለጥ። ሰብ ኣይኮንኩም ሰቒልኩም፣ ተራ ሰብ ኣይኮነን። እዚ ተሰቒሉ ዘሎ ክርስቶስ የሱስ እንታይ እዩ? እግዚኣብሔር ይመስገን፣ ክርስቶስ ኢየሱስ ምዃኑ ሲ፣ እቲ መሲሕ ምዃኑ፣ እቲ ንእስራኤል፣ እስራኤል ብምልእታ ተስፋ ትገብረሉ ዝነበረት መሲሕ ምዃኑ ሲ፣ ብዘላ ቤት እስራኤል እንታይ ትግበር? ትፍለጥ። እዚ ቃል እዚ ምስ ተነግሮም እዮም ነፍሲ ወከፎም፣ "እሞ ሕጂ ደኣ እንታይ ንግበር?" ተባሂሉ። ልቦም ተሰይሩ፣ ልቦም ተንኪፍዎም እቲ ቃል። ክርስቶስ ኢየሱስ ከም ዝሰቐሎ፣ ክርስቶስ ኢየሱስ ከም ዝሞተ፣ ክርስቶስ ኢየሱስ ድማ ከም ዝተንስአ ምስ ተነግሮም፣ እግዚኣብሔር ይመስገን፣ እቲ ዝሰቐልዎ ሰብ ኖርማል ሰብ ከም ዘይኮነ፣ ተራ ሰብ ከም ዘይኮነ፣ ክርስቶስ ምዃኑ ወይ ከዓ እቲ እንኮ ንእስራኤል ከድሕን መድሓኒ ዝኾነ ክርስቶስ ምዃኑ ምስ ገለጸሎም ግን፣ እግዚኣብሔር ይመስገን፣ እቲ ትሕቲኡ ዘሎ ሓሳብ ልቦም ከም ተወግአ፣ ልቦም ከም ተረትዐ፣ እሞ ሕጂ ደኣ እንታይ ንግበር ኢሎም ኣእዳዎም ናብ እግዚኣብሔር ከም ዘለዓሉ፣ ንጎይታ የሱስ ክርስቶስ ድማ ከም ተቐበሉ ናይ እግዚኣብሔር ቃል ይነግረና። እግዚኣብሔር ይባረኽ። መዓስ እንድሕር ኢልና፣ ንሱ ክርስቶስ ምዃኑ ምስ ኣስተውዓሉ፣ ንሱ ጎይታ ምዃኑ ምስ ኣስተውዓሉ፣ ንሱ ተራ ሰብ ከም ዘይኮነ ምስ ኣስተውዓሉ፣ ልቦም ተወጊኡ፣ ልቦም ተገዚኡ፣ ልቦም ተንበርኪኹ። እግዚኣብሔር ይባረኽ። ክብሪ ንኣምላኽ ይኹን። እግዚኣብሔር ይመስገን። ብሓደ ግዜ ድማ ክሳዕ 3000 ዝኣኽላ ነፍሳት ኣብ ሓደ ቃል ወይ ከዓ ኣብ ሓደ ስብከት ክድሕና ከለዋ ንርኢ። እግዚኣብሔር ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ክርስቶስ ኢየሱስ እዩ ኢልዎም። እግዚኣብሔር ይባረኽ። ንሱ ክርስቶስ ኢየሱስ እዩ ኢልዎም። ምስኡ ዝመስል ሓሳብ እውን ኣሎ። እግዚኣብሔር ይመስገን። ሮሜ 4፣ ሮሜ 14 ካብ 8 ክሳዕ 9 እውን ተመሳሳሊ ሓሳብ ኣሎ። ክርስቶስ ኢየሱስ ንሱ ጎይታ ምዃኑ ዘእውጅ ኣሎ። እቲ ሳልሳይ ሓሳብ ድማ፣ እግዚኣብሔር ይመስገን፣ ቀዳማይ መድሓኒ ዓለም እዩ ኢልና መድሓንነት ናይ ክርስቶስ የሱስ ርኢና ኣለና። ካልኣይ ድማ ክርስቶስ ጎይታ እዩ፣ ጎይትነት ናይ ክርስቶስ የሱስ ብውሕዱ ርኢና ኣለና። ሳልሳይ ድማ ዓብዪ ሓጎስ ዘለዎ እዩ ኸዓ። እግዚኣብሔር ይመስገን፣ ዓብዪ ሓጎስ ድማ እበስረኩም ኣለኹ። ድሽረብ ሓጎስ ኣብ ሓደ ሰብ ተሓፂሩ፣ ኣብ ጓሶት ጥራይ ተሓፂሩ ክነብር ዘይክእል ሓጎስ፣ ንኹሉ ሰብ ክኸውን ዝኽእል፣ ንኹሉ ሰብ ክበፅሕ ዝኽእል፣ ንኹሉ ሰብ ካብ ዘለዎ ነገር ከናግፍ፣ ከገላግል ዝኽእል፣ ሰብ ካብ ዝኣተዎ ነገር ከውፅኦ ዝኽእል ሓጎስ ኣበስረኩም ኣለኹ ኢልዎም። እዚ ክርስቶስ የሱስ ድማ፣ እዚ ህፃን እዚ ድማ፣ እግዚኣብሔር ይመስገን፣ ሓጎስ እግዚኣብሔር ምስኡ ነይሩ። ሓጎስ ነይርዎ። እሱ ንባዕሉ እሱ ምንጪ ሓጎስ እዩ። ስለዚ ናይ እግዚኣብሔር ቃል ብጎይታ ተሓጎሱ፣ ደጊመ ተሓጎሱ ድብል። እግዚኣብሔር ይመስገን። ብጎይታ ተሓጎሱ፣ ደጊመ ተሓጎሱ ክብል ከለኹ፣ እዚ ተራ ኣይኮነን፣ ተራ ቃል ኣይኮነን። ጎይታ እኹል እዩ ኣብ ህይወትኩም እዩ ማለት እዩ። ጎይታስ እኹል እዩ። እኹል እዩ። እኹል እዩ ኣብ ነገርና፣ ክብሪ ንኣምላኽ ይኹን። እኹል እዩ ኣብ ጉዳይና ጎይታ የሱስ ክርስቶስ። ናይ ህይወትና ምልኣት ክርስቶስ ኢየሱስ እዩ። ካብ ክርስቶስ የሱስ ወፃኢ ሓጎስ የለን። እቲ ሓቀኛ ሓጎስ ወይ ከዓ ብዘይ ክርስቶስ የሱስ ዝመጽእ ሓጎስ ሓቀኛ ሓጎስ ኣይኮነን። እቲ ሓቀኛ ሓጎስ ድማ ብክርስቶስ ኢየሱስ ዝርከብ ሓጎስ እዩ። ልዕሊ ክርስቶስ የሱስ ዝርከብ ሓጎስ የለን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ንሓጎስና ድወስድ፣ ንሰላምና ድወስድ ነገር ዕድል ክንህቦ ኣይግባኣናን እዩ። ክርስቶስ እንተለና፣ ፓኬጅ ናይ ክርስቶስ ድማ ኣብ ህይወትና፣ ሓጎስ እግዚኣብሔር ኣብ ህይወትና ኣሎ። ሰላም እግዚኣብሔር ኣብ ህይወትና ኣሎ። ኩነታት ኣሎ ድዩ? እወ ኣሎ። ነገራት ምጉዳልን ምስኣንን ኣሎ ድዩ? እወ ኣሎ። ነገር ግን ንሱ ነቲ ኣብ ውሽጥና ዘሎ ናይ ክርስቶስ የሱስ ሓጎስ ክጸልዎ ኣይግባእን እዩ። ነገራትን ክርስቶስን ፈላሊና ንረኣዮም። እግዚኣብሔር ይመስገን። ነገራትን ክርስቶስ የሱስን ፈላሊና ኣብ ህይወትና ንረኣዮም። ክርስቶስ ናይ ህይወትና መደምደምታ እዩ። እግዚኣብሔር ይባረኽ። እኹል እዩ ንሱ፣ ሙሉእ እዩ። ንክርስቶስ ክንንክየሉን ክንውስኸሉን ኣይግባኣናን እዩ። እግዚኣብሔር ይመስገን። እቲ ዝሃበና ሓጎስ ወይ ከዓ እቲ ዝሃበና ሰላም ሙሉእ እዩ። ክብሪ ንጎይታ ይኹን። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ስለዚ ካብ ክርስቶስ ወፃኢ ሓቀኛ ሓጎስ የለን። ኣርተፊሻል ሓጎስ ኣሎ ዶ? እወ ኣሎ። ቀዳም ተሓጒስካ ሰንበት ትበኽየላ ሓጎስ ኣሎ። ኣሎ። ግዜያዊ ሓጎስ ኣሎ እዩ ዝብለና ናይ እግዚኣብሔር ቃል። ግን እቲ ሓቀኛ ሓጎስ ንዓይን ንዓኻትኩምን ተዋህበና ሓጎስ፣ ሓቀኛ ዝኾነ ሓጎስ ግን ብክርስቶስ ኢየሱስ እዩ። እግዚኣብሔር ይመስገን። ብጎይታ ተሓጎሱ፣ ደጊመ ተሓጎሱ ክብሎም ከሎ ጳውሎስ እዚ ስለ ተረድኦ እዩ። ናይ ህይወቱ ትርጉም ክርስቶስ ምዃኑ፣ ክርስቶስ ኣብ ህይወቶም እንተሎ ክርስቶስ እኹል ምዃኑ ንምግላጽ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ እዞም መላእኽቲ ድማ ዓብዪ ሓጎስ ኣበስረኩም ኣለኹ። እዚ ዓብዪ ሓጎስ እዚ ድማ ንነፍሲ ወከፍ ሰብ ዝወሃብ ሓጎስ፣ ንነፍሲ ወከፍ ሰብ ታሪኹ ክልውጥ ዝኽእል ሓጎስ፣ ንነፍሲ ወከፍ ሰብ ሰላሙ ክመልስ ዝኽእል ሓጎስ፣ ንነፍሲ ወከፍ ሰብ ክሽረፍ ዝኽእል ሓጎስ ኣብ ክርስቶስ ኢየሱስ ከም ዘሎ እዩ ዝገልጸልና ዘሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብዚ ሓጎስ እዚ ከይወፃና እቶም መላእኽቲ እንታይ ኢሎም መስለኩም? ኣብቲ ሒዝናዮ ዘለና ምዕራፍ ሉቃስ ምዕራፍ 2 ካብ 13 ክሳብ 14 እዚ ቃል እዚ ምስ ተነግረ ወይ ከዓ ምልክት ድማ እዚ ይኹንኩም፣ ኣብ መብልዒ ማል እተጠቕለለ ህፃን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገንዎ ይብለና። እግዚኣብሔር ይባረኽ። ክብሪ ንኣምላኽ ይኹን። መጀመርያ ሓደ መልኣኽ መጺኡ ከበስሮም ከሎ ነቶም ጓሶ ንርኢ። ድሕሪኡ ግን እዚ ድምፂ እዚ ምስ ተሰምዐ ወይ ከዓ እዚ ድምፂ እዚ ናብቶም መላእኽቲ፣ ናብቶም ጓሶት ምስ መጸ፣ እግዚኣብሔር ይባረኽ፣ ብድንገት ድማ ሰራዊት እዩ ዝብለና። ብድንገት ድማ ሰራዊት ሰማይ። እዞም ሰራዊት ሰማይ ፀሓይ ክትከውን ትኽእል፣ ከዋኽብቲ ክኾኑ ይኽእሉ፣ ወርሒ ክኾኑ ይኽእሉ። እግዚኣብሔር ብዙሕ ሰራዊት ከም ዘለዎ ናይ እግዚኣብሔር ቃል ዝነግረና። ነገር ግን ብድንገት ምስቲ መልኣኽ ብሓደ ተጸንቢሮም እግዚኣብሔር ይባረኽ እንታይ ክገብሩ ከለዉ፣ ክሕጎሱ ከለዉ ኢና ንርኢ። እግዚኣብሔር ይመስገን። መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎቶም ስምረት ኣምላኽ ዘለዎም ሰባት። እዞም ስምረት ኣምላኽ ዘለዎም ብእግዚኣብሔር ድሕጎሱ ማለት እዩ። እግዚኣብሔር ይባረኽ። ሓድሽ ትርጉም ከምኡ ኢሉ ተርጊምዎ ኣሎ። ስምረት ማለት ብእግዚኣብሔር ሓጎሶም ዝኾኑ ሰባት፣ ምስ እግዚኣብሔር ዝሰመሩ፣ ምስ እግዚኣብሔር ሓደ ሓሳብ ዝኾኑ ሰባት፣ ሓጎሶም እግዚኣብሔር ዝኾነ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ኣብ ሰማይ ዓቢ ሓጎስ ኮይኑ፣ እግዚኣብሔር ይመስገን፣ እቲ ዓቢ ሓጎስ ኣብ ሰማይ ዝኾነ ድማ እቶም ሰራዊት ሰማይ ድማ ምስቲ መልኣኽ ተጸንቢሮም ነቲ እግዚኣብሔር ዘደንቕ ነገር ንደቂ ሰባት ዝገበረሎም እናረኣዩ፣ ዝገርም ነገር እዩ። ንመላእኽቲ እኮ ኣቱም ኣሕዋተይ ክርስቶስ ኣይተወልደን፣ ንዓይ ንዓኻትኩም እኳ ክርስቶስ ተወሊዱ። ስለዚ በዚ እናተደነቑ ይመስለኒ። ክብሪ ንኣምላኽ ይኹን። በቲ እግዚኣብሔር ንሰብ ዘኽበሮ ክብረት፣ በቲ እግዚኣብሔር ንሰብ ዘቐመጦ ምቕማጥ፣ በቲ እግዚኣብሔር ንሰብ ርእዩሉ ዘሎ ምርኣይ እናተሓጎሱ ምስቲ መልኣኽ ተጸንቢሮም እግዚኣብሔር ይመስገን፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስጊኖሞ። ክብሪ ንጎይታ ይኹን። ዋ፣ ዝገርም ነገር እዩ። ዝገርም ነገር እዩ። እግዚኣብሔር ይመስገን። ኣምላኽ ንሰብ ዘኽበሮ ምኽባር፣ ንዓይ ንዓኻትኩምን ኣምላኽ ዘኽበረና ክብረት፣ ዘቐመጠና ምቕማጥ፣ ዝኸፈለልና ክቡር ዝኾነ ዋጋ እናረኣዮም ተደኒቖም። ክብሪ ንኣምላኽ ይኹን። ዘደንቕ ነገር እዩ። ዘደንቕ ነገር እዩ። ዘደንቕ ምድሓን፣ ዘደንቕ ምሕረት፣ ዘደንቕ ሰላም፣ ዘደንቕ ሓጎስ። እግዚኣብሔር ይባረኽ። ክብሪ ንጎይታ ይኹን። በዚ መላእኽቲ ይድነቑ እዮም። ኣቱም ኣሕዋተይ፣ ስለ ዘይተገልጸልና እኮ እዩ። ኣብ ሓንቲ ሕጽርቲ ነገር ንነብር ስለ ዘለና እዩ እምበር፣ እቲ ኣምላኽ ንዓና ኣቐሚጥዎ ዘሎ ምቕማጥ፣ እቲ እግዚኣብሔር ንዓና ኣዳልዩልና ዘሎ ምድላው፣ እቲ እግዚኣብሔር ንዓና ዝገብረልና ምግባር እኮ ብኣእምሮና ክንበጽሖ ዘይንኽእል ነገር እዩ። እዞም ሰራዊት ሰማይ ግን እዚ ነገር ዝተገልጸሎም ይመስሉ። ኣብ ሰማይ እናተሓጎሱ እግዚኣብሔር ይመስገን፣ ኣብ ምድሪ ድማ ኣብቶም ስምረት ኣምላኽ ዘለዎም ሰባሲ እግዚኣብሔር ይባረኽ። ኣምላኽ ምስኦም ከም ዘሎ እናረኣዩ ንኣምላኽ ከመስግኑ ከለዉ ንርኢ። ብኣምላኽ ክሕጎሱ ከለዉ ንርኢ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ በዚ ጎይታ እዚ ባህ ክብለና፣ በዚ ጎይታ እዚ ክንሕጎስ እግዚኣብሔር ይመስገን። ልደት መጸ፣ እግዚኣብሔር ይባረኽ። ልደት መጸ ጥራይ ደይኮነ፣ ኩሉ ግዜ ነዚ ነገር እዚ እናሓሰብና፣ ነዚ ነገር እዚ እናተረዳእና፣ እግዚኣብሔር ይመስገን፣ እቲ ኣምላኽ ዘኽበረና ምኽባር፣ እቲ ንሰብ እግዚኣብሔር ዝኸፈለሉ ክቡር ዝኾነ ዋጋ እናተረዳእና ክንሓስብ ፍቓድ እግዚኣብሔር፣ እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ በዚ ሓጎስ እዚ ክሕጎሱ ምስ መልኣኽ ተጸንቢሮም ከኣ ንኣምላኽ ክብሪ ክህቡ ከለዉ ንርኢ ኣለና። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ግብረ ሃዋርያት ምዕራፍ 8 እውን ብጣዕሚ ዝገርም ቃል ኣሎ። እዚ ድማ ግብረ ሃዋርያት ምዕራፍ 8 ካብ 4 ንዳሕሪ እንድሕር ኣንቢብናዮ፣ ብፍላይ እቲ ሓሳብ ኣብ 8 እያ ዘላ። ግብረ ሃዋርያት ምዕራፍ 8 ካብ ቁጽሪ 4 ንታሕቲ ከንብቦ እየ። እቶም እተበተኑ ግና ቃል ወንጌል እናነገሩ ዞሩ። ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኹሳት መናፍስቲ ዝሓዝዎም ብዙሓት ሰብ ድማ እቶም መናፍስቲ ብዓብዪ ድምፂ እናጨደሩ ወፁ። ብዙሓት ድኑሳትን ሓንካሳትን ከኣ ሓወዩ እሞ፣ እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ። ኣብታ ከተማ እቲኣ ድማ ዓብዪ ሓጎስ ኮነ። ክርስቶስ ኣብ ተሰብከሉ፣ ነፍሳት ኣብ ተፈወሳሉ፣ ነፍሳት ኣብ ዝደሓናሉ፣ ነፍሳት እግዚኣብሔር ይመስገን ካብ ጥፍኣት ናብ ዘገርም ብርሃን ኣብ ዝመጻሉ፣ ክርስቶስ ኣብ ዘለዎ፣ ክርስቶስ ኣብ ዝገዝኣሉ ዓብዪ ሓጎስ ክኸውን ከሎ ንርኢ። ስለዚ ኣሕዋተይ፣ እዚ ክርስቶስ እዚ ዝሽረብ ሓጎስ ኣለዎ። ነፍሲ ወከፍ ሰብ ክኸውን ዝኽእል ሓጎስ ኣለዎ። ኣብ ነፍሲ ወከፍ ሰብ ክበጽሕ ዝኽእል ሓጎስ ኣለዎ። ነቶም እተቐበልዎ ዝኸውን ሰላምን ሓጎስን ኣለዎ እግዚኣብሔር። እግዚኣብሔር ይመስገን። ስለዚ ናብ ሰማርያ ምስ ከዱ እግዚኣብሔር ይመስገን፣ እታ ከተማ ድማ ወንጌል ምስ ሰበኹላ፣ ሕሙማትን ድኑሳትን ናብቲ ፊልጶስ ዝብሎ ዘሎ ቃል ድማ ምስ ኣስተውዓሉ እግዚኣብሔር ይመስገን፣ ኣምላኽ ኣዒንቶም ምስ ከፈተ ኣብታ ከተማ እንታይ ኮነ ይብለና? ዓብዪ ሓጎስ። ኣየ ክርስቶስ ኣብ ዘለዎ ዓቢ ሓጎስ እዩ ዝኸውን። ክርስቶስ ኣብ ዘይብሉ ድማ ዓቢ ጭንቀት እዩ ዝኸውን። ጸልማት፣ ደልሃመት፣ ፍርሓት፣ ተስፋ ምቑራጽ እዩ ዝኸውን። ክርስቶስ ኣብ ዘለዎ ግና ዓብዪ ሓጎስ፣ መሰረት ትኸፍት። በቃ ንኣምላኽ ተመስገን። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ እዚ ህፃን እዚ መድሓኒ እዩ። እዚ ህፃን እዚ ክርስቶስ ጎይታ እዩ። እዚ ህፃን እዚ ድማ ዓብዪ ሓጎስ ዘለዎ ህፃን እዩ። ዓቢ ሓጎስ ሒዙ ዝመፀ ህፃን እዩ። እግዚኣብሔር ይባረኽ። ነታ ኣብ ጸልማትን ድነሞትን ትነብር ዝነበረት እስራኤል ንብርሃን ዝኾነ እግዚኣብሔር ይመስገን። ካብዚ ነገር እዚ ከውፅእ ዝኽእል ሓጎስ ሒዙ ዝመፀ መድሓኒ እዩ። እግዚኣብሔር ይባረኽ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። እዚ ድሕሪ ምባል መልእኽቲ ናባና እግዚኣብሔር ይመስገን። ነፍሲ ወከፍና ካብዚ ኣብዚ ቃል እዚ ዘሎ ጽሑፍ እንታይ ንምሃር? እግዚኣብሔር ይመስገን። ኣብዚ ቃል እዚ ካብ ዘሎ ሓሳባት እንምሃሮ ካብቲ ብዙሕ ማለት እዩ፣ ካብቲ ብዙሕ ማለት እዩ። እግዚኣብሔር ይመስገን። ክልተ ነገር ክጠቅስ እየ። እግዚኣብሔር ይመስገን። መልእኽቲ ልደት ንዓኻ፣ መልእኽቲ ልደት ንዓኺ፣ መልእኽቲ ልደት ንዓይ፣ መልእኽቲ ልደት ንዓና፣ መልእኽቲ ልደት ንቤትካ፣ መልእኽቲ ልደት ንቤተይ፣ መልእኽቲ ልደት ንቤተ ክርስቲያንና፣ መልእኽቲ ልደት ንሰምዕ ዘበለ ኩሉ። እግዚኣብሔር ይመስገን። ክብሪ ንኣምላኽ ይኹን። ክርስቶስ ኢየሱስ ካብ ተራ ሰባት እዩ ተወሊዱ። ካብ ተራ ሰባት። እሱ ኸኣ ንኣይሁዳውያን ንክርስቶስ የሱስ ከም መሲሕ ምቕባል ዘሰኣኖም ነገር ካብ ተራ ሰባት ምምፅኡ ኣብ ተራ ቦታ ምውላድ እዩ። እግዚኣብሔር ይመስገን። ስለዚ ክሓስብ ከለኹ እዞም ክልተ ሰባት ብፍላይ ድማ ዮሴፍን ማርያምን እንድሕር ርኢና መንእሰያት እዮም፣ ንኣሽቱ እዮም። እቲ እዋን እንድሕር ርኢናዮ ደቂ 17፣ ደቂ 16 ዝመርዓወሉ እዋን እዩ። ምናልባት ማርያም ካብ 15 ዓመት ዝዓቢ ዕድመ ነይርዋ ክብል ኣይክእልን እየ። ዮሴፍ ድማ ምናልባት 17፣ 18 መንእሰያት እዮም። ግን ካብዚኦም ንምሃሮ ነገር ኣሎ። ካብዚኦም ካብ ዮሴፍ ዓቃል ሰብ ነይሩ፣ ዓቃል ሰብ ነይሩ፣ ገበን ዝኽውል ሰብ ነይሩ። ማርያም ጠኒሳ ከም ዘላ ምስ ፈለጠ ብሕቡእ ክሓድጋ ሓሰበ እዩ ዝብለና ናይ እግዚኣብሔር ቃል። ከቃልዓ ዝደሊ ዘቃልዕ ሰብ ኣይኮነን፣ ዘቃልዕ ሰብ ኣይኮነን። እቲ ዘመን እቲ ዘመን ምንታይ ምዃኑ ይፈልጦ እዩ። እንተቃሊዕዋ እንታይ ከም ዝጽበያ ይፈልጣ እዩ። ነገር ግን ጻድቕ ሰብ ስለ ዝነበረ ብሕቡእ ክሓድጋ ሓሰበ እዩ ዝብለና ናይ እግዚኣብሔር። ከቃልዓ ኣይደለየን። ናብ ሕጊ ኣሕሊፉ ተሂብዋ ዳርባ እምኒ ይጽበያ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ነገር ግን ኢንጀነራል ካብዚኣቶም እንምሃሮ ነገር ብፍላይ ድማ ካብ ናዝሬት ክሳዕ ቤተልሔም ብጽሕቲ ወርሒ ሕጂ ድኸይድ ዘሎ ሰብዚ ብጽሕቲ ወርሒ ምናልባት 30 40 ኪሎ ሜትር ክኸውን ይኽእል እዩ። ብጽሕቲ በርሒ ጥራይ ደይኮነ ድማ እግዚኣብሔር ይመስገን ኣብቲ ዓዲ ምስ ኣተወ ድማ መሕደሪ ስኢኑ። ሕሰብዎ እሞ ብጽሕቲ ወርሒ ሰበይቲ ሒዝካ ኣብ ኣድጊ ኣወጢሕኻ ካብ ርሑቕ ቦታ መጺኻ እንዳ ቤተሰብ የለ፣ እንዳ ዘመድ የለ፣ ሆቴል እውን ተዓጺ ክኸውን ይኽእል። እሞ እዚኣ ጥራይ እያ ክብሉኻ ከለዉ ምስ ከብቲ፣ ምስ ኣባጊዕ፣ ምስ ኣብዑር ከቢድ ነገር እዩ። ብጣዕሚ ከቢድ ነገር እዩ። እሞ ድማ ሽዑ ክሓርስ ክትብለካ ከላ ሰበይትኻ፣ ኣቱም ኣሕዋተይ፣ ገሌና እኳ በቲ ኣምላኽ ዝሃበና ሓንቲ ሩም እውን እንተኾነት ብኣ ኮይና ነጉረምርም፣ ለይትን መዓልትን ነታ ገዛ እናረኣና ንኣምላኽ በቃ ከነውርዶ ንደሊ ናብታ ቤት። ግን ማርያምን ዮሴፍን ግን ነዚ ኩሉ ወጥሪ፣ ነዚ ኩሉ ከቢድ እዋን፣ ነታ ከባድ እዋንሲ ብትዕግስቲ ክሓልፍዋ ከለዉ ንርኢ። ብትዕግስቲ ክሓልፍዋ ከለዉ ንርኢ። ኣብዚኣ ንእግዚኣብሔር ከጉረምርሙ ኣይንርእን። ምኽንያቱ ኣብ ውሽጦም ዘሎ መን ምዃኑ፣ መን ውለድ ከም ዘሎ፣ መን መጽእ ከም ዘሎ ዘይናው ራእይ ኣለዎም። እዞም ሰባት እዚኣቶም ንዓለም ዘድሕን፣ ንዓለም ፈውሲ ዝኾነ፣ ተስፋ እስራኤል ዝኾነ መድሓኒያ ኣብ ልባ ኣብ ውሽጣ ጼራ ደላ፣ ኣብ ከብዳ ጼራ ደላ። ስለዚ ነቲ ዝሓልፍዎ ዘሎ ኩነታት እግዚኣብሔር ይመስገን ብምጉርምራም ሓሳባቶም ክገልጹ ወይ ከዓ ክዛረቡ ኣይንርእን ኢና። ኣፎም ክኸፍቱ ኣይንርእን ኢና። እግዚኣብሔር ይመስገን። እንታይ ደኣ እዮም ዝርእዩ ዘሎ? እግዚኣብሔር ይባረኽ። መድሕን ክውለድ እሞ ንእስራኤል ተስፋ ዝኾነ ሰብ ክመጽእ ክግለጽ። እግዚኣብሔር ይመስገን። ኣቱም ኣሕዋተይ፣ ሰብ ራእይ እኮ ኢና። ራእይ እኮ ኣብ ውሽጥኹም ኣሎ። ራእይ እኮ ኣብ ውሽጥኽን ኣሎ። ራእይ እኮ ኣብ ውሽጥና ኣሎ። እግዚኣብሔር ይባረኽ። ምጉርምራም ራእይኻ ይበልዕ እዩ። ተስፋ ኣምላኽ ዘይምጽብባይ ራእይኻ ይበልዕ እዩ። ነቲ ኣምላኽ ዝረኣየልካ ነገር ንኸይትርኢ ዝኽልክል ነገር እዩ። እግዚኣብሔር ይመስገን። ስለዚ እዞም ሰባት እዚኣቶም ግን ብትዕግስቲ፣ ብተስፋ፣ ብህድኣት፣ እግዚኣብሔር ይመስገን፣ ከም ሰብኣይ፣ ከም ሰበይቲ፣ ከም ልኡኻት ኣምላኽ፣ እግዚኣብሔር ከም ድሓረዮም፣ እግዚኣብሔር ከም ድመረጾም፣ ንዓቢ ነገር እግዚኣብሔር ኣብ ልቦም፣ ኣብ ውሽጦም ኣዳልዩ ከም ዘሎ ዝፈለጡ ሰባት እዮም። ስለዚ ንራእዮም ዝጥንቀቑ፣ ንራእዮም ዝከናኸኑ፣ ንራእዮም እግዚኣብሔር ይመስገን ዝነብሩ፣ ብኹነታት ዘይጽለዉ፣ ብነገራት ዘይጽለዉ፣ ብምርካብን ምስኣንን ዘይጽለዉ፣ ብነገራት ምቕናዕን ዘይምቕናዕን ዘይጽለዉ ሰብኣይን ሰበይትን ነይሮም። የናፍቑኻ፣ እቲ ህይወቶም የናፍቐካ ዶ? የናፍቐካ እቲ ህይወቶም፣ እቲ ህድኣቶም፣ እቲ ትዕግስቶም፣ እቲ ንራእዮም ክሳዕ ክንድዚ ዋጋ ምኽፋሎም። ዝገርም ነገር እዩ። ስለዚ ኣሕዋተይ ሰብ ሓዳር፣ ስለዚ ኣሓተይ ሰብ ሓዳር፣ ኣሕዋተይ ኣወዳት ሰብ ሓዳር፣ ራእይ ኣለኩም። ኣብ ደቅኹም ራእይ ክህሉ ክእል እዩ። ኣብ ህይወትኩም ራእይ ክህሉ ክእል እዩ። ንራእይኹም ካብ ዝበልዕ ነገር ግን ክትሕለዉ ይግብኣኩም። ትዕግስቲ ዝበሃል ነገር። ብኹነታት ዘይጽሎ ጎይታ ኢና እነምልኽ ንሕና። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ሕጽር ዝበለት ሓንቲ ቃል ብዛዕባኦም ተዛሪበ ናብታ ካልኣይቲ ክሓልፍ። I know ብዙሕ ነገር ምተሰብከ ብዛዕባ ማርያምን ብዛዕባ ዮሴፍን። ኣብ ከምዚ ዝውዳእ ኣይኮነን፣ እግዚኣብሔር ይባረኽ። ነገር ግን መልእኽቲ ጥራይ እየ ዝነግር ዘለኹ። ዕብራውያን ምዕራፍ 10 ከምዚ ይብለና፣ 36፣ ዕብራውያን ምዕራፍ 10 36። ኣቦታት፣ የሕዋት፣ ኣሓት፣ እግዚኣብሔር ይመስገን። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትወርስዋ ትዕግስቲ የድልየኩም እዩ። ፍቓድ ኣምላኽ እናገበርኩም ነታ ተስፋ ክትወርስዋ እንታይ የድልየኩም እዩ? ትዕግስቲ። ነቲ ኣምላኽ ዝሃቦም ተስፋ፣ ነቲ ኣምላኽ ዝሃቦም ራእይ፣ ነቲ ኣምላኽ ዝሃባ ኣብ ውሽጣ ዘሎ ክቡር ዝኾነ ህያብ ብትዕግስቲ እያ ወሪሳቶ። ራእያ ብኸምዚ ተወሊዱ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ራእይና ክውለድ ክግለጽ ኣብ ውሽጥና ዘሎ ማንም ዘይፈልጦ ኣምላኽን ንሕናን እንፈልጦ ክግለጽን ክረአን ክወጽእን እግሪ ክተክልን እንድሕር ኮይኑ እግዚኣብሔር ይባረኽ። ትዕግስቲ፣ ፍቓድ ኣምላኽ እናገበርኩም እዩ ዝብለና። እግዚኣብሔር ይመስገን። ኣብቲ ቃሉ ደው ኢልካ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትወርስዋሲ፣ ነቲ ኣምላኽ ዝሃበካ ተስፋ ክትወርሶሲ ትዕግስቲ ኣዝዩ ኣድላይ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ካብ ዮሴፍን ካብ ማርያምን ትዕግስቲ፣ ሕጽር ብዝበለት ትዕግስቲ ኢና ንመሃር። ካልኣይ፣ ካብቶም ጓሶት፣ ካብቶም ጓሶት ንምሃሮ ድማ ብዙሕ ነገር ኣሎ። እግዚኣብሔር ይመስገን፣ ብዙሕ ነገር ኣሎ ካብቶም ጓሶት ንምሃሮ። ነገር ግን ሓንቲ ጥራይ ክዛረብ እየ። እግዚኣብሔር ይመስገን። ናይ እግዚኣብሔር ቃል ከምዚ ይብለና፣ ኣብቲ ሒዝናዮ ዘለና ሓሳብ ማለት እዩ። ሉቃስ ምዕራፍ 2 13ን 14ን። ትሕቲኡ ደሓን እቲ ሓሳብ፣ ትሕቲኡ ከንብብ እቲ ሓሳብ ንምሕጻር። ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ፣ እቶም ጓሶት ንሓድሕዶም፣ "እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ" ተባሃሉ። ንዑናይ፣ ንዑናይ ዝብል ሰብ ክትከውን ሓወይ፣ ንዑናይ ዝብል ሰብ ክኸውን፣ ንዑናይ፣ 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 ንዑናይ ክንበሃል። ክብሪ ንኣምላኽ ይኹን። ቀልጢፎም ከኣ ኸዱ፣ ንማርያምን ንዮሴፍን ነቲ ህፃንን ከኣ ኣብ መብልዕ ማል ደቂሱ ረኸቡ። እዚ ምስ ረኣዩ ብዛዕባ እቲ ህፃን እተነግረሎም ነገር ኣውረዩ። ሰምዕዎ ዘበሉ ኩሉ ከኣ፣ ኩሎም ከኣ በቲ እቶም ጓሶት ዝነገርዎም ተገረሙ። እግዚኣብሔር ይመስገን። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህሎን ትሓስቦን ነበረት ይብለና ናይ እግዚኣብሔር ቃል። ስለዚ ካብዞም ጓሶት ንምሃሮ ነገር እንድሕር ኢና ድማ እቲ ኣምላኽ ዝገለጸሎም፣ እቲ ኣምላኽ ዘርኣዮም ምርኣይ፣ እቲ መልኣኽ ዝገለጸሎም ምግላጽ ሒዞም ኮፍ ኣይበሉን። ንዑናይ እቲ እግዚኣብሔር ዝገለጸልና ዘበለ ክንርኢ ኢሎም እንታይ ክገብሩ ከለዉ፣ ክኸዱ ነቲ ህፃን ክርእዩ፣ ድሕሪ እቲ ህፃን ምርኣይ ድማ ንኩሉ ሰብ እዮም እቲ ዝኾነ ነገር ክገልጹ ተላዒሎም። እግዚኣብሔር ይመስገን። ስለዚ ካብዞም ጓሶት እዚኣቶም እንመሃሮ ነገር ድማ ክቡር ነገር መድሓኒ ኣለና። መድሓኒ ዝኾነ ፈውሲ፣ መድሃኒት፣ ብኻልእ ዘረባ ንዓለም መድሃኒት፣ ንጓል ንወዲ ንዓቢ ንንእሽተይ ዘይብል መድሃኒት ኣብ ኢድና ሒዝና ኣለና። ክብሪ ንኣምላኽ ይኹን። ስለዚ ንዑናይ ክንብል ክንነግር፣ ነቲ ዝጠዓምናዮ እግዚኣብሔር ይመስገን ሰባት ከነካፍል፣ መክሊትና ከነሽርፎ፣ ናይ ወንጌል ኣገልግሎት ክንለማመን፣ እንተወሓደ እንተወሓደ ኣብዛ ዓመት እዚኣ ንሓደ ሰብ ወይ ምድሓን ንሓደ ሰብ ወይ ናብ ቤት እግዚኣብሔር ምምጻእ ምኽንያት ክንከውን፣ ንዝወደቐ ወይ ከነልዕል ወይ ከዓ ጠፊኡ ዝነበረ ንኽንመልስ ምኽንያት ክንከውን ናይ እግዚኣብሔር ፍቓድ እዚ ይደልየና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እዞም ጓሶት እዚኣቶም ዝኸዱ፣ ዝጎዩ፣ ዝረኣይዎ ድማ ዝነግሩ እዮም። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ክንከይድ፣ ክትከዱን ክትፈርዩን፣ ፍሬኹም ከዓ ነባሪ ክኸውን ኣቦ ነዚ መደበኩም እዩ ዝብለና ናይ እግዚኣብሔር ቃል። እግዚኣብሔር ይመስገን። ክንከይድን ክንፈርን፣ ፍሬና ድማ ነባሪ ክኸውን እንድሕር ኮይኑ፣ እቲ ዝጠዓምናዮ እግዚኣብሔር ይባረኽ ንብዙሓት ሰባት ክንነግር ናይ እግዚኣብሔር ፍቓድ እዩ። እግዚኣብሔር ይመስገን። ኤርምያስ ምዕራፍ 50 ከምዚ ይብለና፣ እዚኣ ኣንቢበ ክውድእ እየ። ትንቢት ኤርምያስ ምዕራፍ 50 ከም ዝብል ቃል ኣሎ። 51፣ ምዕራፍ 50 ምዕራፍ 51 ቁጥሪ 50። ሶሪ፣ ምዕራፍ 51 ቁጥሪ 50። ኣቱም ካብ ሴም ዘምለጥኩም ኪዱ፣ ጠጠው ኣይትበሉ። ካብ ርሑቕ ንእግዚኣብሔር ዘክሩ፣ ንየሩሳሌም እውን ኣብ ልብኹም ሕሰቡ። እግዚኣብሔር ይመስገን። ኣቱም ካብ ሴም ዘምለጥኩም ኪዱ፣ ጠጠው ኣይትበሉ። ካብ ርሑቕ ንእግዚኣብሔር ዘክሩ፣ ንየሩሳሌም እውን ኣብ ልብኹም እንታይ ግበሩ? ሕሰቡ። ኣቱም ካብ ሴም ዘምለጥኩም እንታይ ግበሩ? ኪዱ። እግዚኣብሔር ይመስገን። ጠጠው ከኣ ኣይትበሉ። ስለዚ እዞም ጓሶት እዚኣቶም እግዚኣብሔር ይመስገን ነቲ ተገልጸሎም ምድሓን፣ ነቲ ተገልጸሎም መድሓኒት እግዚኣብሔር ይመስገን እንታይ ክገብሩ ከለዉ? ክኸዱ፣ ክጎዩ፣ ከበስሩ ከለዉ ንርኢ። እግዚኣብሔር ይመስገን። ስለዚ ድማ ኤርምያስ ነዞም ካብ ሞት ዘምለጡ፣ ነዞም ካብ ጥፋእ ዘምለጡ፣ ነዞም ካብ ዝተፈላለየ ነገር ዘምለጡ እንታይ ግበሩ ይብሎም ኣሎ? ኣቱም ካብ ሴፍ ዘምለጥኩም፣ ካብ ጥፋኣት ዘምለጥኩም እንታይ ግበሩ? ኪዱ፣ ጠጠው ከኣ ኣይትበሉ። ኣነ ንስኻትኩም ድማ ካብ ሴፍ ኣምሊጥና፣ ካብ ሞት ኣምሊጥና፣ ካብ ገሃነም ኣምሊጥና፣ ካብ ናይ ዘለኣለም ፍርዲ ኣምሊጥና፣ ካብ ዲያብሎስ ኣምሊጥና፣ ካብ ሕጊ ኣምሊጥና፣ ካብ ሞት ኣምሊጥና፣ ካብ ሕማም ኣምሊጥና፣ ካብ ጥፍኣት ኣምሊጥና። ስለዚ ክንከይድ ንብዙሓት ሰባት ድማ ንምስክር ክንከውን እግዚኣብሔር ይደልየና። እግዚኣብሔር ይመስገን። ጎይታ የሱስ ክርስቶስ ይባርኩም። ክብሪ ንኣምላኽ ይኹን። እንዳመስገና ከለና ሓደ ጻውዒት ክጽውዕ እየ። እግዚኣብሔር ይባረኽ። ሃሌሉያ። ስለዚ በዛ ኣጋጣሚ ብፌስቡክ ኮነ ብዩትዩብ ኮነ ብተፈላለየ መንገዲ እዚ ቃል እዚ ንዝበጽሓኩም ኩልኹም ሰላም ንዓኹም ኣብ ህይወትኩም፣ ሰላም ንዓኹም ኣብ ቤትኩም፣ ሰላም ምሳኹም ኣብ ተሓዝ ዘበለ ኩሉ ይግዛእ። ብምኽንያት እዚ ልደት እዚ ድማ፣ ብምኽንያት ምውላድ ክርስቶስ ኢየሱስ፣ ክርስቶስ ድማ ኣብ ህይወትኩም ክውለድ፣ ክርስቶስ የሱስ ድማ ኣብ ቤትኩም ክውለድ፣ ክርስቶስ የሱስ ኣብ ሓዳርኩም፣ ኣብ ነገርኩም ክውለድ፣ ንክርስቶስ የሱስ ከም መድሓኒ ክትቅበሉ፣ ነዚ መድሓኒ ዓለም ዝኾነ ክርስቶስ የሱስ ክትቅበሉ፣ ነዚ ክርስቶስ የሱስ ዝኾነ ኣብ ልዕሊ ኩሉ ስልጣን ዘለዎ ክርስቶስ ክትቅበሉ፣ ነዚ ምንጪ ኩሉ ሰላም ዝኾነ፣ ምንጪ ኩሉ ሓጎስ ዝኾነ ክርስቶስ የሱስ ክትቅበሉ፣ እዚ ጻውዒት እዚ የቕርበልኩም። ብርግጽ ስቕ ኢልካ ኣይኮንካን ትሰምዖ ዘለኻ፣ ስቕ ኢልኪ ኣይኮንክን ትሰምዒ ዘለኺ። ኣምላኽ እዚ ዕድል እዚ፣ ኣምላኽ እዚ እዋን እዚ፣ ኣምላኽ እዚ ግዜ እዚ ብዕላማ እዩ ሂብካ ዘሎ። ብዕላማ ኢኻ ትሰምዖ ዘለኻ፣ ብዕላማ ኢኻ ትሰምዒ ዘለኺ። ስለዚ ናብ ክርስቶስ የሱስ ምጹ። ንክርስቶስ ተቐበሉ፣ ናብቲ መድሓኒ ተቐበሉ፣ ናብቲ ምድሓን ምጹ። ህይወትኩም ካብ ናይ ዘለኣለም ገሃነም ተምልጥ፣ ህይወትኩም ካብ ገሃነም ተምልጥ፣ ህይወትኩም ካብ ጥፍኣት ተምልጥ፣ ህይወትኩም ካብ ጭንቀት ተምልጥ፣ ህይወትኩም ካብ ማእሰርቲ ተምልጥ። ናብቲ እግዚኣብሔር ነቶም ዘፍቅርዎ ኣዳልይዎ ዘሎ ምድሓን ምጹ፣ እተዉ። ክርስቶስ የሱስ ምንጪ ኩሉ ሓጎስ እዩ እሞ፣ ነዚ ምንጪ ኩሉ ሓጎስ ዝኾነ ክርስቶስ ተቐበሉ ኣብ ህይወትኩም። ስለ ዝሰማዕኹምኒ ኣዝየ የመስግነኩም። እግዚኣብሔር ይባርኩም። ጎይታ ነመስግነካ ኣለና። ስለዛ መዓልቲ እዚኣ እግዚኣብሔር ክብሪ ንዓኻ ይኹን። ብምኽንያት ምውላድ ክርስቶስ ኢየሱስ እግዚኣብሔር ኣምላኸይ፣ እቲ ምኽንያት ንስኻ ኢኻ እግዚኣብሔር። እቲ ምኽንያት እቲ መድሓኒ እዩ እግዚኣብሔር ኣምላኸይ። ስለዚ ክርስቶስ ኣብ ህይወትና ስለ ተወልደ ከም ባህሊ ደይኮና እነብዕሎ ነዚ በዓል እዚ ተረዲእና ኢና ነብዕሎ። እግዚኣብሔር ፈሊጥና ኢና፣ ካበይ ከም ዘምለጥና፣ ካበይ ከም ዝመጻና ፈሊጥና ኢና እግዚኣብሔር ኣቦ ነምልኾ። ስለዚ ነዚ ምኽንያት እዚ ዝገበርካና ኸ እግዚኣብሔር ነመስግነካ ኣለና፣ ክብሪ ንበካ ኣለና። ህዝብኻ በዚ መድሓን እዚ እግዚኣብሔር ልቡ ክዓረፍ፣ ህዝብኻ በዚ ንኹሉ ሓጎስ ዘለዎ ክርስቶስ የሱስ ልቡ ክሕጎስ፣ ህዝብኻ ኣብ ቃልካ ደው ክብል ክጸንዕ እግዚኣብሔር፣ ህዝብኻ ካብ ድኻም ክወፅእ እግዚኣብሔር፣ ካብ ጥፍኣት ክወፅእ እግዚኣብሔር፣ ካብ ምሕላል ክወፅእ እግዚኣብሔር፣ ካብ ፍቓድካ እግዚኣብሔር ኣምላኸይ ወፃኢ ካብ ምግባር ክወፅእ እግዚኣብሔር ህዝብኻ። ልቢ ህዝብኻ ግና ናብ ቃልካ ክቐንዕ፣ ልቢ ህዝብኻ ግና ናብ ሓሳብካ ክቐንዕ፣ ንሓድሕድና ድማ እናተደጋገፍና፣ ንሓድሕድና ድማ እናተመላላእና፣ ንሓድሕድና ድማ እግዚኣብሔር ኣቦ እናተተሓዝና መንግስትኻ ክንወርስ፣ ዕዮኻ ክንዓዪ፣ ልቢ ህዝብኻ ነዚ ነገር እዚ ክነቅሕ እግዚኣብሔር ይጽሊ ኣለኹ። ድኹማትና በዛ ዓመት እዚ እግዚኣብሔር ኣምላኸ ይበርትዑ። ጥፋኣትና በዛ ዓመት እዚ እግዚኣብሔር ኣምላኸ ይመለሱ። ወኣምላኽ ካብኡ ሓሊፍና ድማ ንብዙሓት ንበረኸት ከምቶም እቶም ጓሶት ንብዙሓት እግዚኣብሔር ኣቦ ንምግፋፍ ዓሳ ክንከውን፣ ንምግፋፍ እግዚኣብሔር ናብ ቤትካ ክንከውን፣ ንምድሓን ምኽንያት ክንከውን እግዚኣብሔር ክትረድኣና ንጽሊ ኣለና። እግዚኣብሔር ነዚ ኩሉ ክትገብሮ ንስኻ እሙን ኢኻ። ንህዝብኻ ድማ ብሰላምካ ክትባርኽ፣ ሓይሊ ህዝብኻ ድማ ክሕደስ፣ ንምጽላይ ሓይሊ ክረክብ እዚ ህዝቢ እዚ፣ ንምንባብ ሓይሊ ክረክብ እዚ ህዝቢ እዚ፣ ንምንባር ሓይሊ ክረክብ እዚ ህዝቢ እዚ፣ ንሓድሕዱ ንምግዝዛእ ሓይሊ ክረክብ እዚ ህዝቢ እዚ ጸጋ ከተዕጥቕ እግዚኣብሔር ይጽሊ ኣለኹ። እግዚኣብሔር ስለ ኩሉ ተመስገን። ብጎይታ ብኢየሱስ ክርስቶስ ያው ስም ኣሜን፣ ኣሜን።